ኣርእስተ ዜና። ናይ መወዳእታ ሰነድ ሃገራዊ ዘተ ጽባሕ ንኹሎም ጉጅለታት ክቐርብ እዩ ክብል ኮሚሽን ሃገራዊ ዘተ ገሊጹ። ልምዓት ኢትዮጵያ ንምትእጓል ተለኣኣኽቲ ውሽጢ ዓዲ ምስ ታሪኻዊ ጸላእቲ ብምዃን ጥምረት መንገዲ ጥፍኣት ፈጢሮም እናደኸሙ ከም ዝርከቡ ተገሊጹ። ካብ ወጻኢ ፕሬዚዳንት ዶናልድ ትራምፕ ምስ ኢራን ዝኾነ ዓይነት መደብ ድርድር ከም ዘየለ ገሊጾም። ሰላም፣ ከመይ ተምስዩ ዝኸበርኩም ተመልከትና? ሰዓት 1 ኮይኑ መኣዲ ዜና ጀሚሩ። መኣዲ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ። ፈለማ ሓጸርቲ ዜናታት። ናይ መወዳእታ ሰነድ ሃገራዊ ዘተ ጽባሕ ንኹሎም ጉጅለታት ክቐርብ እዩ ክብል ኮሚሽን ሃገራዊ ዘተ ገሊጹ። ኣብ ጉባኤ ሃገራዊ ዘተ ኢትዮጵያ ካብ ዝቐረቡ ምኽረ ሓሳባት ተጠርኒፉ ዝተዳለወ መወዳእታ ሰነድ ጽባሕ ንኹሎም ጉጅለታት ከም ዝቐርብ ኮሚሽን ሃገራዊ ዘተ ኢትዮጵያ ኣፍሊጡ። ምክትል ዋና ኮሚሽነር ሃገራዊ ዘተ ሂሩት ገብረስላሴ ብዛዕባ እዋናዊ ኩነታት ጉባኤ ሃገራዊ ዘተ ሎም መግለጺ ሂበን። ካብ ሸሞንተ ጉጅለታት ዝቐረቡ ምኽረ ሓሳባት ንምጥዕዓም ዝተመስረተ ጉጅለ፣ እቶም ምኽረ ሓሳባት ተጠዓዒሙን ኣዋዲዱን ዘዳለዎ ሰነድ ነፍሲ ወከፍ ጉጅለ ብምቕራብ ግብኣት እናኣከበ ከም ዝርከብ ገሊጸን። እዚ ኸይዲ ሎሚ ከም ዝዛዘም ዝገለጻ ኮሚሽነር ሂሩት፣ እቲ መወዳእታ ሰነድ ጽባሕ ነሓሰ 14 2018 ዓመተ ምህረት ንኹሎም ተዛተይቲ ብሓባር ከም ዝቐርብ ኣመላኺተን። እዚ ኸይዲ ድማ ሃገራዊ ዘተ ናብ ዓብዪ ምዕራፍ ከም ዝበጽሐ ዘመላኽት ምዃኑ ኣብሪሀን። እቲ ዘተ ብሰላማዊ መንገዲ ዝሓሸት ሃገር ናይ ምህናጽ ዕላማ ዝሓዘ እዩ ክብሉ ተዛተይቲ ገሊጾም። ሃገራዊ ዘተ ብሰላማዊ መንገዲ ዝሓሸት ሃገር ናይ ምህናጽ ዕላማ ዝሓዘ መስርሕ ኢሎም ተሳተፍቲ ሃገራዊ ዘተ ኢትዮጵያ። እቲ ጉባኤ ሃገራዊ ዘተ እናሳተፉ ዝርከቡ ተሳተፍቲ ኣብ ሃገር ዘለዉ ጸገማት ብዘተን ምርዳእን ንምፍታሕ ዝካየድ ዘሎ መስርሕ ኣዝዩ ጠቓሚ ምዃኑ ተዛሪቦም። እቶም ተሳተፍቲ ሃገራዊ ዘተ ብኲናትን ጽልእን ዘይኮነስ ብዘተ ጸገማት ናይ ምፍታሕን ሰላማውን ጥዕና ዘለዋን ሃገር ናይ ምህናጽን ዕላማ ዝሓዘ መስርሕ ኢሎም። ኣብቲ ዘተ ካብ ዝተፈላለዩ ክፍልታት ሕብረተሰብ፣ ፖለቲካዊ ፓርትታት ዝመጹ ተሳተፍቲ ብማዕረ እናተሳተፉ ከም ዘለዉ እውን ኣመላኺቶም። እቲ መስርሕ ካብ ናይ ንእሽቶ ጉጅለታት ዘተ ተበጊሱ ናብ ሰፊሕ መድረኻት ምኽክር እናተሰገረ ምዃኑ ብምጥቃስ፣ እዚ ድማ ተሳተፍቲ ጸገማትን ኣረኣእያታትን ካልኦት ማሕበረሰባት ብዝሓሸ ንኽርድኡ ዕድል ከም ዝፈጠረ ገሊጾም። ዝቐረቡ ሓሳባት ንሃገር ዘለዎም ጥቕምን ጉድኣትን እናተመዘነ ናብ ሓበራዊ ምርድዳእ ንምብጻሕ ጻዕሪ ይግበር ከም ዘሎ ኣብሪሆም። እቲ ዘተ ካብ ዝተፈላለዩ ክፍልታት ሃገር ዝመጹ ሰባት ተመክሮኦምን ጸገማቶምን ብቐጥታ ዝካፈልሉ መድረኽ ምዃኑ እውን ኣመላኺቶም። ኢትዮጵያውያን ኣብ ሓደ መድረኽ ተቐሚጦም ዝተፈላለዩ ኣብ ዝነበሩ ጸገማት ብምዝታይ ሓበራዊ ፍታሕ ንምድላይ ምጽዓሮም ንዘላቒ ሰላምን ምርድዳእን ተስፋ ዝህብ ምዃኑ ገሊጾም። በሪ ባሕሪ ዘለወን ሃገራት ተመራጽነተንን ዕቤተንን ዝሓሸ እዩ ምዃኑ ተገሊጹ። በሪ ባሕሪ ዘለወን ሃገራት ኣብ ዓለም ብዕቤተን ክብ ኢለን ይረኣያ። ኣብ መስመራት ባሕሪ ድማ ዓለም ብመሰረታውነት እትደልዮ ኩሉ ዓይነት ዘማልኡ እታወታት የካይዳ። ሃገራት ብዝተፈላለየ ምኽንያት ነዞም መስመራት ንሰዓታት እገዳ እንተንቢረን፣ መመሓላለፊ መስመራት ነዳድን ካልኦት ኣቑሑትን እንተዓጽየን፣ ቁጠባ ዓለም ክሳብ ክንደይ ክናጋዕ ከም ዝኽእል ናይ ቀረባ እዋን ተመክሮ እዩ። ካብዚ ብተወሳኺ እዘን ሃገራት ዓብዪ ፖለቲካዊ ጽልዋ ክፈጥራ ይኽእላ እየን። እዚ ድማ ካብ ምውናን በሪ ባሕሪ ዝመጽእ ብብርኪ ዓለም ናይ ምድርዳርን ጽልዋ ምፍጣርን ዓቕሚ እዩ። ናይ ባዕላ ዝኾነ ነገር ዘይብላ ሃገር ድማ ኩሉ ግዜ ናይ ጎረባብቲ ማዕጾ ምንኩሕኳሕ ትግደድ። ኢትዮጵያ ድማ በሪ ባሕሪ ናይ ምርካብ ጉዕዞኣ ኣጠናኺራ ትቕጽል ኣላ። ኢትዮጵያ ክልቲኦም ሃፍቲ ማያ ንምጥቃም ሕቶታት እንትተልዕል ሓገዝ ኣብ ክንዲ ምግባርን ሓቢርካ ምቋምን ጸላእታ ተቃውሞኦም ብተደጋጋሚ እናስምዑ ይርከቡ። ምውናን በሪ ባሕሪ ንዕቤት ቁጠባ ከምኡ እውን ኣብ ዓለም ለኸ ደረጃ ተሰማዕነታ የዕቢ። ገዛ ብዙሓት ህዝብታት ዝኾነት ኢትዮጵያ በሪ ባሕሪ ዘይብላ ክትከውን ዝደልዩ ኣካላት ብሓባር ኣብ ክንዲ ምዕባይ ብሓባር ናብ ውድቀት ንምኻድ ኣብነት ዝኾኑ እዮም። ኢትዮጵያ ግን ብዛዕባ ታሪኻውን ሕጋውን ምውናን በሪ ባሕሪ እንትለዓል ንሃገራት እቲ ዞባ ስግኣት ንምፍጣር ዘይኮነስ ብሓባር ንምዕባይን ሃፍትታት ብሓባር ንምጥቃምን ዝዓለመ እዩ። ሕቶ በሪ ባሕሪ ክለዓል ከሎ ኲናት ንምፍጣር ወይ ምስ ጎረባብቲ ሃገራት ዘሎ ዝምድና ንምሕርፋፍ ዝዓለመ ዘይኮነስ ዝተረኸቡ ዕድላት ዲፕሎማሲ ብምጥቃም ንሃገራዊ ረብሓ ምስራሕ ዝምልከት ጉዳይ እውን እዩ። ምውናን በሪ ባሕሪ ድሕንነት ሃገር ካብ ምሕላው ብተወሳኺ ኣብ ዞባውን ሰላምን ምርግጋዕን ንምርግጋፅ ልዑል ኣበርክቶ ዘለዎ እዩ። ኣብ ፍትሓዊ ኣጠቓቕማ ማይ ኣባይ ንወፍሪ ምድንጋር ግብፂ ምምካት ይግባእ ተባሂሎም። ግድብ ህዳሴ ኢትዮጵያ ኣብ ፍትሓዊ ኣጠቓቕማ ማይ ኣባይን ዘመናት ዝፀንሐ ዝተዛብዐ ያታ ዝቐየረ ኢሎም ዋና ፈጻሚ ስራሕ ቤት ጽሕፈት ምምሕዳር ህንጸት ፕሮጀክት ግድብ ህዳሴ ኢትዮጵያ ዶክተር ኣረጋዊ በርሀ። ዶክተር ኣረጋዊ በርሀ ብጽኑዕ ሓበራዊ ምትሕብባር ኢትዮጵያውያን ዝተሃነጸ ግድብ ህዳሰ ኣብ ፍትሓዊ ኣጠቓቕማ ማይ ኣባይን ዘመናት ዝጸንሐ ዝተዛብዐ ኣረዳድኣ ከም ዝቐየረ ተዛሪቦም። እቲ ግድብ ንዝኾነት ሃገር ዝኾነ ይኹን ጉድኣት ከም ዘየስዕብን ብኣንጻሩ ድማ ነቲ ዞባ ብሓይሊ ኤሌክትሪክ እናራኸበ ከም ዝርከብን ብተግባር ከም ዝተረጋገጸ ገሊጾም። እንተኾነ ግና ግብጺ ነዚ ሓቂ ብምኽሓድ እቲ ቀደም ዝነበረ ብጨወያ ናይ ምድንጋር ተግባራ ሕዚ እውን ብሰፊሑ እናካየደት ከም ዘላ ዘኻኺሮም። ኣባይ ሃፍቲ ማይ ናይ ሃገራት ተፋሰስ ብምትሕብባር ዝጥቀማሉ እምበር ናይ ግብጺ ውልቃዊ ንብረት ከም ዘይኮነ ዝገለጹ እቶም ዋና ፈጻሚ ስራሕ ካብዚ ኣንጻር ናይ ግብጺ ወፍሪ ምድንጋር ክቋረጽ ከም ዝግባእ ገሊጾም። ዋና ዕላማ ኢትዮጵያ ብምትሕብባር ምዕባለ ምርግጋጽ ምዃኑ ብምዝኻር ግብጺ ምስ ፍትሓዊ ኣጠቓቕማ ማይ ኣባይ ብዝተተሓዘ ትዝርግሖ መሰረት ኣልቦ ክስታት ምምካት ከም ዝግባእ ኣጽንኦት ሂቦም። ኢትዮጵያውያን ብምትሕብባር እንታይ ክውግኑ ከም ዝኽእሉ ብህንጸት ዓብዪ ግድብ ህዳሰ ከም ዘርኣዩ ብምጥቃስ ኣብ መጻኢ ብዙሓት ግድባት ናይ ምህናጽ ዓቕምን ድልውነትን ከም ዘለዎ ምግላጾም ግልጋሎት ዜና ኢትዮጵያ ጸብጺቡ። ኣብ እዋን ህንጸት ዓብዪ ግድብ ህዳሰ ህዝቢ ኣብ ምውዳብን ምንቕቓሕን ብዙሕ ጠቓሚ ተመክሮ ከም ዝተረኸበ እውን ተዛሪቦም እዮም። እዚ ተመክሮ ግድብ ህዳሰ ኣብ መጻኢ ንዝካየዱ ተመሳሰልቲ ስራሕቲ ልምዓት ዓብዪ ኣበርክቶ ከም ዝኸውን ድማ ኣብሪሆም። ማዕድ ዜናኹም ኣብ ምክትታል ትርከቡ። ብዝርዝር ናብ ዝሓርናዮም ጉዳያት ክንሓልፍ። ኣብ ኢትዮጵያ ኣብ ቀንዲ ቀንዲ ሃገራዊ ጉዳያት ናይ ሓባር ምርድዳእ ንምፍጣርን ዝጸንሑ ፍልልያት ብሰላማዊ መንገዲ ንምፍታሕን እናተኻየደ ዝጸንሐ ሃገራዊ ዘተ ንመላእ ህዝቢ ኢትዮጵያ ሓዱሽ ተስፋ ሰላምን ምትሕብባርን ሒዙ መጺኡ ኣሎ። ኣብዚ ጉዳይ ቤተልሔም ገረመው ዘዋደደቶ ጸብጻብ በርሂ ብርሃነ። ጉዕዞ ሃገራዊ ዘተ ኣብ ልቢ ሕድሕድ ዜጋ ተስፋ ዝፈጠረን ናይ ሓባር ዓወት ኢትዮጵያውያን ደሚቑ ዝተረኣየሉን ታሪኻዊ ምዕራፍ እዩ። ንዘበናት ብምጥርጣርን ምትፍናንን ዝደንዘዙ ኣእምሮታት ብምኽንያት እዚ መድረኽ እዚ ንፋስ ፍቕርን ምድምማፅን ክትንፍሱ በቒዖም እዮም። ብጫፍ ረገፅ ሓሳባት ኢትዮጵያውያን ዝኸፈልዎ ዋጋ ዝኽሪ ሕሉፋት ዓመታት እዮም። ሃገራዊ ዘተ ፍልልያት ብስልጡን ባህሊ ምድምማፅ ኣብሲሉ ናብ ሓደ ናቑጣ ሓሳባት ክእከቡ ከም ዝኽእሉ ብተግባር ኣርእዩ እዩ። በዚህ ምክክር ሂደት ላይ ዋናው ኣብዚ ከይዲ እዚ እቲ ሰዓራይን ጎሊሁ ዝወፅእን ህዝቢ ኢትዮጵያ እዩ ኢለ እየ ዝኣምን። ክሳብ ሕዚ ብግቡእ መንገዲ ደረጅኡ ብዝሓለወ ኣገባብ ኣብዚ ምብጻሕና ንባዕሉ ሰዓራይነት ኢትዮጵያ እዩ ዘርኢ። እስካሁን ባለው ሂደት ደግሞ አካታችም ነው። ክሳብ ሕዚ ብዘለዎ ኣካይዳ ሓቋፊ እዩ። ሓሳባት እናተዋደዱን ነቲ ከይዲ እናመርሑን ብጽቡቕ ኩነታት እዩ ኣብዚ በጺሑ ዘሎ። እዚ ዘተ ካብ 10 ናብ 50 ቀጺሉ ድማ ናብ 250 ኢሉ እውን 500 ኣብ መወዳእታ ድማ 4000 ተሳተፍቲ ናብ ዝሓዘ ዓብዪ ሃገራዊ ጉባኤ ምዕባዩ ልክዕ ከም ፍዮሪ እናዓበየን እናዓንበበን ዝመጸ መኣዲ ሓሳብ ከም ዝነበረ የርኢ። ነቲ ከይዲ ዝተዋህበ እኹል ግዜን ደረጃ ብደረጃ ዝተኻየደ ጉዕዞን ሓሳባት ክበስሉን ጫፍ ዝወፁ ስምዒታት ክሃድኡን ኢሉ ድማ ሓቃዊ ንሃገር ዝረብሕ መፍትሒ ንኽመጽእን ግድኡ ዝለዓለ እዩ። ህዝብና መንግስት እጅግ በጣም የተቀራረቡና እጅና ጓንት የሚያደርግ ነው። ህዝብን መንግስትን ዘቀራርብን ኢድን ጓንትን ክኾኑ ዘኽእልን እዩ። ዓብሊሎም ዝነበሩ ንጽል ተረኻት ዝነበሩ ዘይምትእምማናት ኣጥፊኡ ምቅርራብን ምትሕስሳብን ህዝቢ ከጠናኽር እዩ ዝብል እምነት ኣለኒ። በዚ ዘተ እዚ ሃገር ንመጻኢ ወለዶ ትሰማማዕን ድልድልትን ሃገር እያ ትኸውን። ድልዱል ሃገረ መንግስቲ ይህነጽ፣ ጽዕንቶ ፈጣርነት ኢትዮጵያ እውን ይውስኽ። ብምዃኑ እዚ ከይዲ ዓብዪ ዓቕምን ዓብዪ ሃፍትን እዩ። እንደ ሀገር ብቻ ሳይሆን እንደ ነዚ ዘተ እዚ ብምትግባርና ብብርኪ ኣህጉር መርኣያ ኢና ዝብል ሓሳብ ኣለኒ። ይህ አንድነት ነበር ጠፍቶ የነበረው። እዚ ሓድነት እዚ እዩ ጠፊኡ ዝነበረ። ሎሚ ግና ብምትሕልላይን ብምድምማጽን ትማሊ ጉዳይ ኢትዮጵያ ኣብቂዑ እዩ ዝበሃል ዝነበረ ብሓድነት ሓይሊ ፈጢርና ትንሳኤ ኢትዮጵያ ኣሳሊጥና ኢና ኢለ እየ ዝሓስብ። ብፖለቲካዊ ኣፈላላይ ምኽንያት ዝተፈጠሩ ጎንፅታት ዓቕሚ ሃገር ኣዳኺሞም፣ ዕቤት ሃገር ንድሕሪት ጎቲቶም እዮም። ፍኖት ወይ ድማ መባፅሕ ምዕባለ ሃገር ብሓባር እንትህነፅ፣ ድምፂ ኩሎም ብሄር ብሄረሰባት ቦታ እንትረክብ፣ ኣንፈትን ዕጫን ኢትዮጵያ ግልፅን ዘተኣማምንን ይኸውን። ንቐጻሊ ወለዶ ዝተረጋገአትን ኣብ ድልዱል ሰረት ዝተሃነጸትን ሃገር ንምስግጋር ውሕስና ይኸውን። ብሩህ ተስፋ ኢትዮጵያ ኣብቲ ዘተ ተራእዩ እዩ። በቲ ዝመጽእ መፍትሒ ድማ ሓዱሽ ጎደና ክጅመር እዩ። ሃገራዊ ዘተ ረብሕኡ ዝሓለፉ ጸገማት ካብ ምፍታሕ ብዝሓለፈ ምዝታይ ባህሊ ክኸውን ከም ዝግባእ ግንዛበ እንዳሃበ እዩ። ከይዲ እቲ ዘተ ትካላዊ ካብ ምግባር ብዝሓለፈ ሚልዮናት ድማ ንኽትግበርዎ ምስራሕ እቲ ቀጻሊ ምዕራፍ ክኸውን ከም ዝግባእ እውን ተመላኺቱ እዩ። ንጸብጻብ ሜሮን በረዳ ደሃብ ያሲን። ኣብ ኢትዮጵያ ዜጋታት ከከም ባህሎምን ከባቢኦምን ጸገማት ዝፈትሕሉ ብዙሓት ስርዓት ሽምግልና ምሂዞም ዘበናት ተሳጊሮም እዮም። እዚ ኣካይዳ ግና ብመንደር ጥራሕ ዝተሓጸረ ምዃኑ ኢትዮጵያውያን ዘበናት ዝተሳገሩ ጸገማቶም ፍታሕ ከይገበርሉ ክከፋፈሉን ብዝተፈላለየ ኣንፈት ክመቓቐሉ ገይርዎም ጸኒሑ እዩ። ካብ ምድምማጽን ምዝታይን ዝርከብ ረብሓ ዘይተረድኡ ትማልኦም ኣብ ክንዲ ለውጢ ብመሳርሒ ኲናት እናተጠቐሙ ግዜኦም ቀቲሎም እዮም። ንሳቶም ዘሕደርዎ በሰላ እውን ንመጻኢ ወለዶ ቅርሕንቲ ብውርሲ ኣቐሚጦም ሰላማ ዝሓለወት ሃገር ተስፋኣ ንኽበልዕ ኣብ ዝተሰነደአትሉ እዋን ሃገራዊ ዘተ ኢትዮጵያውያን ተወሊዱ እዩ። ኣብዚ ከይዲ ሃገራዊ ዘተ ንዘበናት ምኽንያት ጎንፂ ዝነበሩን ኣብ ዙርያ ጠረጴዛ ንዘተ ዝፍርሑ ዝነበረ ጉዳያት ዝተዘተየሎምን ናብ ፍታሕ ዝተበጽሐሎምን ኮይኖም እዮም። ሆነዋል። እንዲህ አይነቱ ነገር ለቤተሰብ ጉዳዮች አሉን ባህሎች፣ ግጭቶች በሚኖሩበት ጊዜ በሀገር ደረጃ ግን ሆኖም ከምዚ ዝበለ ጉዳይ ንስድራ ቤት ጎንፂ ኣብ ዝህልወሉ ግዜ ብባህሊ መልክዕ ኣሎ እዩ። ብብርኪ ሃገር ግና ዘተ ተገይሩ ኣይፈልጥን። ሕዚ ምትሕልላይን ምድማፅን ከም ዘድልየና ኣብዚ ከይዲ ብዙሓት ተረዲኦም እዮም። ብጣዕሚ ኣብ ዘፀልኡ ዘከራኽሩ ዛዕባታት እዩ እቲ ዘተ ተሳሊጡ። መትከሉ ኣጠናኺሩ ዝመፀ ሰብ ናይቲ ካልእ መትከል እንትሰምዕ፣ ናይቲ ካልእ ሰብ ብድሕሪ መትከል ዘሎ ሓሳብን ስግኣትን እንትሰምዕ፣ ናይ ምትሕዛንን ዓበይቲ ጉዳያት እውን እናተረዳድኡ ምምፃእ ጀሚሮም እዮም። እዚ ዓብዪ ተስፋ ዝህብ እዩ። እዚ ሃገራዊ ዘተ ዕላምኡ በሰላ ትማሊ ምሕካም ጥራሕ ኣይኮነን፣ እኳ ደኣስ ኣብ ዜጋታት ኣእምሮ ዝጸንሐ ኣመለኻኽታ ኲናት ብሓዱሽ ሓሳብ ምቕያር እዩ። ኣብቲ ከይዲ ዘተ ንዘበናት ጠመንጃ ተላዒሎም ፍታሕ ዘይረኸቡ ጸገማት ብምዝታይ ኣብ ስምምዕነት ንኽብጽሐሎም ምዃኑ ኣብ ክንዲ ኲናት ዘተ ባህሊ ናይ ምግባር ሓሳብ እውን ዝፈጥር እዩ። አለመግባባት ሲፈጠር ወደ ጦርነት መግባት ጥቅም እንደሌለው ዘይምርዳእ እንትፍጠር ናብ ኲናት ምእታው ረብሓ ከም ዘይብሉ ዝተረኣየሉ ከይዲ እዩ። ምኽንያቱ ምፍታሕ ይከኣል እዩ፣ ምርዳእ እውን ይከኣል እዩ። ብምዃኑ እዚ ጅማሮ ንዘበናት ንፃልአሎም ዛዕባታት ሰባት ኮፍ ኢሎም ስለ ዝተዛተዩ፣ ስለ ዝተደማመፁ ኣብ ሃገርና ናይ ሓባር ህይወት ዝህልዎ ውፅኢት ልዑል እዩ። ህዝቢ ተኣኪቡ ዝህቦም ምክረ ሓሳባት መንግስቲ እንትፍፅሞ ተዛቲና ውፅኢት ኣምፂእና እቲ ውፅኢት እናተፈፀመልና እዩ ኢልካ ምሕሳብ ልዑል ዝኾነ ለውጢ ባህሊ ፖለቲካ ጅማሮ ዝተረኣየሉ እዩ። ንብዙሓት ዓመታት ብብዙሓት ዘይምርድዳኣት ክትፍተን ዝጸንሐት ኢትዮጵያ፣ እዚ ዘይምርድዳእ ነታ ሃገር ሙሉእ ጠመተኣ ኣብ ምምሕያሽ ህይወት ዜጋታት ንኸይትገብር ዕንቅፋት ኮይኑ ጸኒሑ እዩ። ውጽኢት እዚ ዘተ እውን ኢትዮጵያ ሙሉእ ጠመተኣ ናብ ልምዓትን ምጣነ ሃፍቲ ምዕባለ ንኽትገብር ዝሕግዝ እዩ። ህዝቦች ህይወት የማሻሻል ላይ ማተኮሩ። ኣብ ህይወት ህዝብታት ምምሕያሽ ጠመተ ምግባሩ ዝሓሹ ነገራት ኣብ ሃገርና ምስራሕ ንኽንኽእል ይፍቀደልና እዩ። እዚ እውን ልዑል ተስፋ እዩ። ብምኽንያት ጎንፂ ዘድኽሙና ጉዳያት እንትተርፉ ናብ ልምዓትና ምእታውን ናብ ሓድነትና ናይ ምኻድ ዕድልና ልዑል እዩ ዝኸውን። እዚ እውን እቲ ዝዓበየ ተስፋ ይመስለኒ። እዚ ሃገራዊ ዘተ ናይ መወዳእታ ምዕራፍ ኣይኮነን። ነቲ ከይዲ ዘተ ትካላዊ ካብ ምግባር ብዝሓለፈ ሚልዮናት ንኽትግብርዎ ምስራሕ ድማ ቀጻሊ ምዕራፍ ክኸውን ይግባእ። ልምዓት ኢትዮጵያ ንምትእጓል ተለኣኽቲ ውሽጢ ዓዲ ምስ ታሪኻዊ ጸላእቲ ብምዃን ጥምረት መንገዲ ጥፍኣት ፈጢሮም እናደኸሙ ይርከቡ። ይኹን እምበር ዘይሕጋዊ ጉጅለ ህወሓት ካብቶም ጸላእቲ ዝተቐበሎ ልኡኽቶ ጥፍኣት ንምፍጻም ዝፈጠሮ ርክብ ዝሓሰረ ተግባር ምዃኑ ብህዝቢ እናተቓልዐ ይርከብ። ኣብዚ ጉዳይ ወይንሸት ደጀኔ ዘዳለወቶ ጸብጻብ ኣብርሃም ፍስሃ። ኢትዮጵያ ተፈጥራዊ ጸጋታታ ተጠቒማ ናይ ምልማዕን ናይ ምምዕባልን ጽኑዕ ድሌታ ብዝባኸኑ እዋናት እናተናስሐት እናጸዓረት ትርከብ። ንዓብዪ ግድብ ህዳሴ ሓዊሱ ዝተፈላለዩ ዓበይቲ ፕሮጀክታት ብምህናጽ ሕልሚ ምስ ተግባር ብምርኻብ እናገስገሰት ትርከብ። ኮይኑ ግና ኢትዮጵያ እትኽተሎ ዘላ መስመር ልምዓት ሓይልታት ውሽጢ ዓድን ታሪኻዊ ጸላእታን ዕረፍቲ ክህቦም ኣይከኣለን። እዞም ጸላእቲ ዘላቒ ሰላምን ዕቤትን ኢትዮጵያ ንምትእጉጓል ዘይፈንቀልዎ እምኒ የለን። ሻዕብያ ከም መራሒኦም፣ ግብጺ ድማ ከም ተሓባባሪት ብምዃን ዝጀመርዎ መገዲ ጥፍኣት ብተለኣኣኽተን ኣቢለን ሓዊ እናወልዑ ዕረፍቲ ንምኽላእ እናጸዓሩ እውን ይርከቡ። እዞም ተለኣኣኽቲ ልኡኽቶ ጸላእቲ ወጻኢ ዝተቐበሉ ባንዳታት እዮም። ብተግባሮም ዝመሳሰሉ ሰለስቲኦም ሸኔታት ማለት እውን ፋኖ፣ ሸኔ ከምኡ እውን ዘይሕጋዊ ጉጅለ ህወሓት ሃገር ንምፍራስ ዝተጠቐምሉ እኩይ ተግባር መሲልዎም እምበር ናይ ኣይሰዓርን በሃላይነት ኢትዮጵያ ሪኦም ኣይምፈተንዎን ነይሮም። ዘይሕጋዊ ጉጅለ ህወሓት ህዝቢ ትግራይ ንዘመናት መጥቀሚ ፖለቲካ እናገበረ ዝፈጸሞ ታሪኻዊ ክሕደትን ድሑር መንነትን ሎሚ ብዕሊ ዝተገለጸ ሓቂ ኮይኑ ኣሎ። እንደሚታወቀው ያው የTPLF ዋናው ግብ የሚታገልበት ዓላማ ካየነው ከታሪኩም ከም ዝፍለጥ ዋና ዕላማ ህወሓት ዝቃለሰሉ ጉዳይ ብመንጽር ታሪኽ እንተርኢና ሽፋኑ እዩ ንህዝቢ ዝብል እምበር ጸረ ህዝቢ ምዃኑ ብተግባር ዝተረኣየ ሓቂ ኮይኑ ኣሎ። ቅድሚ ሕዚ እውን ከም ዝፍለጥ መንግስቲ ኢትዮጵያ ኮይኑ ጸኒሑ እዩ። ይኹን እምበር ደሓር ብደለይቲ ፍትሒ ኢትዮጵያውያን ስልጣኑ ክስእን ክኢሉ እዩ። ሕዚ ስልጣኑ ንምምላስ እዩ ፈተነ ዝገብር ዘሎ። ንሱ ከም ዘይኸውን ምስ ፈለጠ ድማ ምስ ታሪኻዊ ጸላእቲ ኢትዮጵያ ብምዃን ኢትዮጵያ ንምፍራስ እዩ ዝቃለስ ዘሎ ኢለ ይሓስብ። እዚ ምስ ወገነ ድማ ሃገረ ትግራይ ምምስራት ዝብል ሕልሚ እውን ኣለዎ። እዚ ድማ ፈጺሙ ዘይኸውን ሕልሚ እዩ። እዚ ሓይሊ ጥፍኣት ኣብ ታሪኹ ንጥቕሚ ህዝቢ ትግራይ ጠጠው ኢሉ ከም ዘይፈልጥን የግዳስ ሎጂስቲክስ ኲናት ብምድላው ብደም ህዝቢ ዝነግድ ኣፍራሲ ሓይሊ እዩ። እዚ ዘይሕጋዊ ጉጅለ ህዝቢ ትግራይ ዋላ ተተጨፍጨፈ ምንም ዘይስምዖ ንውልቃዊ ረብሕኡ ጥራሕ ጠጠው ዝበለ ጽግዕተኛ ጉጅለ እውን እዩ። ቅድም ክብል ህወሓትን ህዝቢ ትግራይን ሓደ እዮም ተባሂሉ ዝስርሐሉ ዝነበረ ዝተሰሓሓተ ፕሮፓጋንዳ ኣብዚ ሕዚ እዋን ምሉእ ብምሉእ ፈሺሉ እዩ። ማሕበረሰብ ዓለም ኮነ ማሕበረሰብ ኢትዮጵያ ትኽክለኛ መንነት ህወሓት ብግልጺ ተረዲእዎ እዩ። ህወሓት ምስ ታሪኻዊ ኣመጻጽኡ ተታሒዙ ብዝኾነ ኣጋጣሚ ንህዝቢ ዘይቑርቆር ምዃኑ እውን ኣረጋጊጹ ኣሎ። የትግራይ ወጣት እኮ ስለ ህልውና ጉዳይ የሚደራደር ህዝብ አልነበረም። ወጣቱም አይደራደርም። ስላላመነበት ነው። መንእሰይ ትግራይ እኮ ስለ ጉዳይ ህልውና ዝደራደር ህዝቢ ኣይነበረን። ሕዚ ግና ስለ ዘይኣመነሉ እዩ በብመዓልቱ ሽዱሽተን ሸውዓተን ኣውቶቡሳት እናተጻዕነ ናብ ኣዲስ ኣበባ ዝኣቱ ዘሎ። ካብዚ ሓሊፉ ናብ ዝተፈላለያ ክልላትን ሃገራትን ዝስደት ዘሎ እኮ ስለ ዘይኣመነሉ እዩ። ብፍላይ ኣብ ቀረባ ዝረኣናዮ ኣብ ዝተፈላለዩ ከባብታት ትግራይ ኣዶታት ዝገብርኦ ዘለዋ ምህለላ ሰላማዊ ዝኾነ ሰልፊ እዩ። እዚ እንታይ ማለት እዩ? ንሕና ሰላም ኢና ንደሊ፣ ደቅና ቅድሚ ምሟቶም ሰላም ፍጠሩ እየን ዝብላ ዘለዋ። ምኽንያቱ ቅድሚ ሕዚ ኣብ ዝነበረ ኲናት መናእሰይ ኣእጋሮም ተሰይሩ፣ ዓዊሮምን ብዙሕ ጸገም ገጢምዎምን እንታይ ለውጢ መጺኡ? እዚ ኣብ ዘይተማልአሉ ኩነታት ንመናእሰይ ትግራይ ዳግማይ ኲናት ኣየድልዮምን። ኣብዚ ሰዓት ዘድልዮም መጻኢ ዕጫ ትግራይ ምስ ኢትዮጵያ እንታይ እዩ ክኸውን ዘለዎ ጸገም ብሰላም ምፍታሕ እዩ። ተወለድቲ ትግራይ ኩርዓትን ታሪኻዊ ኢትዮጵያውያንን እዮም። ምስ ህዝቢ መላእ ኢትዮጵያ ኣብ እዋን ሓጎስን ጸገምን ብጽንዓት ሓቢሮም እውን ጠጠው ኢሎም እዮም። እዞም ተወለድቲ ትግራይ ሎሚ ነዚ ጉጅለ ጥፍኣት ብዕሊ ምቅዋምን ምግላጽን ምጅማሮም ሓደ ዓብዪ ስጉሚ እዩ። ዘይሕጋዊ ጉጅለ ህወሓት ኣብ ልዕሊ ህዝቢ ትግራይ ዝፍጽሞ ዘሎ ግፍዒ ባህርያዊ ኣመጻጽኡ ብግልጺ ዘርኢ ምዃኑ ኣይተ ሃይለ ኪሮስ ገሊጾም። ድሑር መንገዲ ፖለቲካ ብምስዓብ እውን ጸገም ህዝቢ ትግራይ ንምንዋሕ ይሰርሕ ከም ዘሎ ምስ ኢቲቪ ትግርኛ ኣብ ዝነበሮም ጻንሒት ሓቢሮም ኣለዉ። ካብ ኣንደሞቶም ንከታተል። ጉጅለ ህወሓት ኩላትና ከም ንፈልጦ፣ በተለይ ጦርነት 2013 ዓመተ ምህረት ዋና መልዕልቲ ናይቲ ጦርነት መከላከያ ሰራዊት ምስ ጨፍጨፉ፣ መከላከያ ሰራዊት ምስ ወቕዑ ዝተፈጠረ ወይ ዝተፈጠረ ግጭት ኩላትና ናስታውሶ ኢና። ሶ እሱ እዚ ግጭት እሱ ተደሓሕዙ ከባቢ 6 ዓመት ክልልና ብጣዕሚ ዓብዪ ፀገም፣ ዓብዪ ሽግር፣ ናይ ሰላም ምርግጋዕ ሽግር ትሰኣነሉ ኩነታት እኖ። ሕፅር ብድበለ ግን ጉጅለ ህወሓት ብሰላም ክነብር ደይኽእል ጉጅለ፣ ህዝቢ ክመርሕ ደይኽእል ጉጅለ፣ ዕድመ ልክዑ ብጦርነት ትረንድ ድመፀ ጉጅለ እዩ። በተለይ ኸዚ ብጭቡጥ ትግራይ ድስራሕሎ ኩነታት ያው ኩሉ ማሕበረሰብ ዓለም ድፈልጦ ጉዳይ እዩ። መናእሰይ ብደይድልዮቶም ድገሓፍሉ ወይ ድሕፈስሉ ኩነታት ድኖ፣ ዳ ጦርነት ድዕፈንሉ ኩነታት ድኖ። ምዕፋን ጥራሕ ተይኮነይ መናእሰይ ተጋሩ ልክዕ ሃምና እንስሳ ላው ሱዳን ላው ጦርነት ልክዕ ሃምና እንትን ሃምና እንስሳ ልሽወጥሉ ኩነታት እዩ ኣጋጢሙ ዘሎ ማለት እዩ። ስለዚ ጉጅለ ህወሓት ሓንቲ ሓደ ድታና ባዕሉ ስልጣን ድምንባር ጥራሕ ድሓስብ ጉጅለ እዩ። ካልኣይ ድትና ባዕሉ ሃፍተ ገነት ድምስብሳብ ጥራሕ ተወደበ ግላዊ ጥቕሚ ዳተኣኻኸቦ ስብስብ እዩ። ሳልሳይ እንደገና ሃም ሃገር እንድሕር ርኢና ዕድመ ልክዑ ሉዓላውነት ሃገር ያደፈረ ድመፀ ሓይሊ፣ ሃገር ሃም ሃገር ኣድላይ ደይኮነ ጦርነት ትርምስ ተኣቱ ያገበረ ድመፀ ሓይሉ እና ጉጅለ ህወሓት ብዚ መንገዲ ክገልፆ ድደሊ። 50 ዓመት ሙሉእ ምንም ዓይነት ጥር ትብል ስራሕ ኣይሰርሐ ዲ ህዝቢ። ድና ባዕሉ ናግሊ ኢንተረስት ከሃገር ዘርፉ ሰርቁ ዳ ጥረዮም ዓበይቲ እንትናት እናእዎም። በተሰቦም እንድሕር ርኢኸ ኸዚ መብዛሕትኦም ኣውሮፓ፣ ኣሜሪካ ዳቕመጥዎም። ስለዚ ህዝቢ ሃም ህዝቢ ድቃለሰሉ ሓደ ሰላሙ ክሕሉ እንድሕኾኑ እቲ ህዝቢ ብዋናነት እዩ። ካልእ ኣካል ክበፅሐሉ እንድሕኾኑ መጀመርያ እቲ ህዝቢ ክሰርሖ ድግብኦ ሆምወርክ እነእዎ ሃም ህዝቢ። ምስዚ ጉጅለ እዚ ብደይ ምስላፍ፣ እዚ ጉጅለ እዚ ዳምፅኦም ተራ ፕሮፓጋንዳ ኣምንኻ ዳቲ ናቱ ድደልዮ ስራሕቲ ድደይ ምስላፍ፣ ሓጋዚ ደይ ምዃን፣ ካስ ሓልፉ ትቃላሲ ምዃን፣ እዚ ሓይሊ እዚ ተወግዱ ሰላሚ ምርግጋዕ ድሰፈነታ ትግራይ ክፍጠር ሃም ህዝቢ ቃልሲ ካድልዮ። ብዋናነት ግን ዳቲ መንእሰይ እንድሕመፅና መንእሰይ ተረካቢ ዓድለ ስለ ድኾነ ና ትግራይ ዕጣ ፈንታለ ብታሪኽ ኣጋጣሚ ድቲ ናቲ መንእሰይ ኢድ ስለ ድበፅሐት ብጭቡጥ እንደገና እታ ፀገም ለቲ መንእሰይ ስለ ድኾነ ተሸክምዋ ድኖ እታ ምቕታል፣ እታ ምስንካል፣ እታ ምስዳድ፣ እታ ምእሳር፣ እታ ምዕፋን ኩላ ጥቕልል ድበለት ናቲ መንእሰይ ዕድል እዋ። ሶ እዚ ዕድል እዚ እቲ መንእሰይ ባዕሉ ተወድቡ ክቃለስ ክኽእል እነዎ። ምኽንያታዊ ድኾነ መንእሰይ ክፍጠር ክኽእል እነዎ። ሃምና ህወሓት ፕሮፓጋንዳ እንድሕር ኾኑ በቃ ሃገረ ትግራይ ገለመለ ውሎም ድሰብኽዎ ስብኸት እኖ። TDF ገለመለ ድብል ነው። TDF ማለት ትግራይ ዲፌንስ ፎርሱ። በፍጹም ብሕጊ ግራውንድ ላይ ኣያኽዲ እዚ ስያሜ እዚ። ሓንቲ ክልል ናይ ባዕላ መከላከያ ሰራዊት ትውንን ኣይትኽእል። እቶም TDF ትብህሎም ብህይወቶም፣ ብደሞም፣ ብስሞም ድሽቀጥለኡ መናእሰይ ሓንቲ መዓልቲ ትምህርትን ኣቋርፅና ንሞት በና ከምዚ ዓይነት ዕድል ካጋጥመና ውሎም ሓሶም ኣይፈልጡ። ትዳናግሮም ኣቶም ድናው። ሶ እዚ መንእሰይ እዚ ካንቁሖም ክኽእል እንእዎ እቲ ዕድል ዳግናየ መንእሰይ። በተለይ ወፃኢ ዓዲ ድንኦ መንእሰይ፣ በተለይ ካብ ትግራይ ወፃኢ ድንኦ መንእሰይ፣ ዳሕና ስታተስ፣ ና ቴክኖሎጂ ና ምጥቃም ዕድል ዳግናየ መንእሰይ፣ ድዞም ህፃውንቲ ዞሙ ወይ ድዞም መናእሰይ ዞሙ ክላሽ ተሸክሞም ንሓደ ጉጅለ መራመዲ ወይ ና ተወሰኑ ውልቀ ሰባት፣ ንምሳሌ ሓደ ና ህወሓት ካድረ ከይድሓዝ ከይእሰር ኣርምታት ድብልዓሉ፣ ኣርምታት ድዓንዋሉ ኩነታት ትፈጥሩ 2013። ደብረፅዮን ከይድሓዝ ሓደ ኣርሚ ሙሉእ ድብልዐሉ ኩነታት ፀንሑ እቲ ሰዓት እሱና። እዚ መንእሰይ እዚ ናብ ባዕሉ ዕድል ባዕሉ ክውስን ክኽእል እነዎ። ምስቶም ታሪኻዊ ፀለእቲ ድበሃሉ፣ ናይ ኢትዮጵያ ፀለእቲ ድበሃሉ ሻዕብያ ትብልዮ ትኽእል በኺ፣ ና ሱዳን ሓይሊ፣ ተወሰኑ ሓይልታት፣ ና ሰላም ምርግጋዕ ኢትዮጵያ ደይደልዩ ሓይልታት እነኦ፣ ግብፂ ብዓብዩ እነኦ። ሶ እዞሙ ብቲ ናይ ባዕላቶም ኢንተረስት ድኸድዎ ክያዶ ሃምና መሳርሒ ድጥቀምሉ ጉጅለ ህወሓት እዩ። ስለዚ እዚ ናይ ህዝቢ ድርሻ እነኦ፣ ካቲ ህዝቢ ውርድ ብልና እንደገና በተለይ ናቲ መንእሰይ ድርሻ ጠቕስና እናና ሃም መንግስቲ እንደገና ህዝቢ ትግራይ ነፃ ክወፅእ፣ ህዝቢ ትግራይ ሰላሚ ምርግጋዕ ካግኒ እንደገና መንግስቲ ፌደራል መንግስታዊ ሓላፍነት እነዎ። መንግስትስ ግዴታኡ ህዝቢ፣ ምኽንያቱ ዜጋ ስለ ድኾነ። ሶ እቲ ህዝቢ ኣስቻይ ድኾነ፣ ኣመቺ ድኾነ ኢንቫይሮንመንት እንድሕል ፈጥሩ መንግስቲ መንግስታዊ ሓላፍነት ሕግና ምኽባር ስራሕቲ ክሰርሕ ግዴታኡ። ምኽንያቱ ድሓንቲ ክልል ብሕታ ናብ ባዕላ ዕጡቕ እንድሕል እነእዋ ኾኑ፣ ካና ፌደራል መንግስቲ ኣሰራርሓ ወጾም ካልእ ስራሕቲ ዝሰርሑ እንድሕር ኾኖም፣ ሉዓላውነት ሃገር ድዳፈሩ እንድሕር ኾኖም፣ ምስ ታሪካዊ ጸለእቲ ጽምዶ ድበሃል እቲ ኩላትና ሃው ንፈልጦ፣ በተለይ ምስ ሻዕብያ ጽምዶ ፈጥሮም እናው። ስለዚ ሉዓላውነት ሃገር ትደፍርኖ ማለት እዩ። ትግራይ ኣካል ኢትዮጵያ እንድሕር ኾና፣ ሰራዊት ሻዕብያ ሃም ድልየቱ ኣትው ድወፀሉ ኩነታት ትፈጥርኖ ሕዚ። ስለዚ መንግስቲ ሕጊ ና ምኽባር ስራሕቲ ክሰርሕ ክኽእል ነዎ። ካብ ወፃኢ ዝኣቱ ምህርቲ ጡጥ ብውሽጢ ዓዲ ንምትካእ ብዝተሳለጡ ተግባራት ውፅኢት እናተመዝገበ እዩ። ካብ ወፃኢ ዝኣቱ ምህርቲ ጡጥ ብውሽጢ ዓዲ ንምትካእ ብዝተሳለጡ ተግባራት ውፅኢት እናተመዝገበ ምዃኑ ቢሮ ሕርሻ ክልል ደቡብ ኢትዮጵያ ኣፍሊጡ። ኣብ ክልል ደቡብ ኢትዮጵያ ምህርቲ ጡጥ ብስፍሓትን ፅሬትን ንምፍራይ ሰብ ሃፍቲ ውልቀ ዘሳተፈ ርብርብ እናተገበረ እዩ። ኣብቲ ክልል ዞባ ደቡብ ኦሞ ኣብቲ ዘፈር ልምዓት ጡጥ ዝተዋፈሩ ሰብ ሃፍቲ ምንቅስቓስ ስራሕቶም ሓላፊ ቢሮ ሕርሻ ክልል ደቡብ ኢትዮጵያ ዶክተር መሪሁን ፍቅሩ ዑደት ኣሳሊጦም እዮም። እቶም ሓላፊ ኣብቲ እዋን ከም ዝበልዎ፣ ካብ ወፃኢ ዝኣቱ ምህርቲ ጡጥ ብውሽጢ ዓዲ ንምትካእ ዝተጀመረ ፃዕሪ ዝበረታታዕ ለውጢ እናምፀአ እዩ። እቲ ልምዓት ሕርሻ ንውሽጢ ሃገር ፋብሪካ ጨርቃ ጨርቂ ጥረ ኣቑሑ ካብ ምቕራብ ሓሊፉ ኣብቲ ከባቢ ብዘህነፆ መጥሓኒ ጡጥ ፋብሪካ እታወት ብምውሳኽ ናብ ወፃኢ ሃገራት ብምልኣኽ ልዑል ሸርፊ ወፃኢ እናመዝገበ ከም ዝርከብ ተዛሪቦም። ዜና ወፃኢ። ፕሬዚዳንት ዶናልድ ትራምፕ ምስ ኢራን ዝኾነ ዓይነት መደብ ድርድር ከም ዘየለ ገሊጾም። ፕሬዚዳንት ዶናልድ ትራምፕ ምስ ኢራን ዝኾነ ናይ ድርድር መደብ ከም ዘየሎ እንተፍልጡ፣ ኢራን ብወገና ኣሜሪካ ንምድርዳር ብጽንዓት ትሓትት ኣላ ክትብል ገሊጻ። ፕሬዚዳንት ኣሜሪካ ዶናልድ ትራምፕ ምስ ኢራን ዝኾነ ዓይነት ዘተ ወይ ድርድር እናተገበረ ዘይምዃኑን ንመጻኢ እውን ዝተሃቀነ ዘተ ከም ዘየለን ተዛሪቦም። እገዳ ሓይሊ ባሕሪ ኣሜሪካ ሕዚ እውን ምሉእ ብምሉእ ኣብ ግብሪ ይውዕል ከም ዘሎ ፕሬዚዳንት ትራምፕ ኣፍሊጦም እዮም። ትራምፕ ኣተሓሒዞም ኣብ ወሽመጥ ባሕሪ ሆርሙዝ ዝነበሩ ፈንጅታት ተኣልዮም ወይ ፈንዲኦም እዮም ብምባል ገሊጾም። ሚኒስትር ጉዳያት ወጻኢ ኢራን ኣባስ ኣራግቺ ብወገኖም፣ ኣሜሪካ ንኢራን እገዳ ኢዳ ንኽትህብ ብምግዳድ እንተዘይተዓዊቱላ፣ ኢራን ዝኣመነቶም ኩነታት ተቐቢላ ንምድርዳር ተሊማ ኣላ ብምባል ተዛሪቦም እዮም። ኣብ ወርሒ ሰነ ኣሜሪካን ኢራንን ዝፈረመኦ ስምምዕነት ምርዳእ ዘላቒ ስምምዕነት ሰላም ንምምጻእ ዝተገብረ እኳ እንተኾነ፣ ኣብ ውሽጢ 60 መዓልታት እቲ ስምምዕነት ብተደጋጋሚ ተጣሒሱ እዩ። ሕዚ እዋን እቲ ስምምዕነት ዝሓለፈ እኳ እንተኾነ፣ መደብ ምንዋሕ እውን ኣይተሰምዐን ክብል ጸብጻብ ኣልጀዚራ ኣመላኺቱ። ኣብ ዩክሬን ፕሬዚዳንታዊ መረጻ ክካየድ ይግባእ ክብሉ ነበር ሚኒስትር ምክልኻል ዩክሬን ሓቲቶም። ነበር ሚኒስትር ምክልኻል ዩክሬን ሚካይሎ ፌድሮቭ፣ ዩክሬን ኣብ ኲናት እንተሃለወት እውን መረጻ ክካየድ ይግባእ ብምባል ሓቲቶም። እቶም ወዲ 35 ዓመት ፌድሮቭ ኣብ ዩትዩብ ኣብ ዝለቐቕዎ ቪድዮ፣ ዲሞክራሲ ብሩስያ ተዓፊኑ ክተርፍ የብሉን ክብሉ ተዛሪቦም እዮም። እንዳተዋጋእና ዘለና ብትኽክል ናጻ ኣውሮፓዊት ሃገር ኮይና ንምቕጻል ኢና እውን ኢሎም። ሩስያ ንዩክሬን ካብ ዝወረረትሉ እዋን ኣትሒዛ ዩክሬን ኣብ ትሕቲ ወታደራዊ ሕጊ ትርከብ። እዚ ድማ ኣብታ ሃገር መረጻ ከይካየድ ገይሩ እዩ። ፌድሮቭ ድሕሪ ሽዱሽተ ኣዋርሕ ሚኒስትር ምክልኻልነቶም ኣብ መወዳእታ ሓምለ እዩ ብሃንደበት ካብ ስልጣኖም ዝተሰናበቱ። ካብ ስልጣን ምልዓሎም ስዒቡ እውን ኣብ መላእ ዩክሬን ተቓውሞታት ከም ዝተለዓሉ ይፍለጥ እዮም። ፌድሮቭ ኣብ እዋን ሚኒስትር ምክልኻልነቶም ነቲ ሚኒስትር ዝያዳ ንጡፍ ብምግባሮም ግዕዝይና ንምቅላስ ብምምርሖምን ኣብ ግንባር ዘሎ ኣፈጻጽማ ውግእ ንምትንታንን ንምምሕያሽን ናይ ቴክኖሎጂ ሓበሬታ ብምጥቃሞምን ምስጉን እዮም ነይሮም። ካብ ስልጣን ዝተለዓሉ እውን ኣብ መንጎ ኣዛዚ ሰራዊት ዩክሬን ኣሌክሳንደር ሴርስኪን ብዝነበረ ወጥሪ ምኽንያት ከም ዝኾነ ይዝረብ እዩ። ካብ ስልጣን ካብ ዝለዓሉ ድሕሪ ሒደት ሰሙናት ብሲርስኪ እኳ እንተኸኣሉ፣ ብተኸታታሊ ብዝተኻየዱ ተቓውሞታት ኣብ ልዕሊ ፕሬዚዳንት ዩክሬን ጸቕጢ ኣበርቲዖም እዮም ክብል ጸብጻብ ቢቢሲ ኣመላኺቱ። ማዕድ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ናይ መወዳእታ ሰነድ ሃገራዊ ዘተ ጽባሕ ንኹሎም ጉጅለታት ክቐርብ እዩ ክብል ኮሚሽን ሃገራዊ ዘተ ገሊጹ። ልምዓት ኢትዮጵያ ንምትእጓል ተለኣኽቲ ውሽጢ ዓዲ ምስ ታሪኻዊ ጸላእቲ ብምዃን ጥምረት መንገዲ ጥፍኣት ፈጢሮም እናደኸሙ ከም ዝርከቡ ተገሊጹ። ካብ ወጻኢ ፕሬዚዳንት ዶናልድ ትራምፕ ምስ ኢራን ዝኾነ ዓይነት መደብ ድርድር ከም ዘየለ ገሊጾም። ለሰው ማዕድ ዜና ዝተኸታተልኩሞ ነይሩ። ንስለምክታልኩም የመስግን። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ጸኒሐ። ብሩኽ ምሸት። ሰላም ጥዕና ሃበለይ ተመልከትና። ኣብ ዝሓለፈ ሰሙን ምስ ስነ ልቦና ምሁር ዝኾነ በሪሁ ገብረ መድህን ዝገበርናዮ ጻንሒት ተኸታቲልኩምዎ ኢኹም። ምዕሩይ ስነ ልቦና ክህልወና እንታይ ክንገብር ይግበአና ብዝብል ሓፈሻዊ ዝኾነ ነገር ኣልዒልና፣ ካልኦትም እውን ሓሳባት ዝተዳህሰስሉ መደብ እዩ ነይሩ። ንሎሚ ድማ ምስ ቴክኖሎጂ እውን ክነተሓሕዞ ኢና። ኣብኡ እንገብሮ ንጥፈታት ስነ ልቦናና ከመይ ክጎድኦ ይኽእል ወይ ከመይ ክረብሖ ይኽእል ዝብል እውን ክነልዕል ኢና እሞ ንሎሚ ካልኣይን ናይ መወዳእታ ክፋል ሒዘልኩም ቀሪበ ኣለኹ። ምሳና ንክትጸንሑ ብክብሪ እየ እንግደኩም። እዚ መደብ ኣዳልየ ዘቕርበልኩም ትቕደም እንደሻው እየ። ሓቢርኩምና ጽንሑ። ቴክኖሎጂ ምምፅኡ ኣይፀላእኹ። ሕዚ ኤኣይ እውን በፂሕና ኢና። እሱ ፀሊና ጥራይ ዘይኮነስ ተይ ፈተና እውን ክንቕበል ኢና። ግን ኣቀባብላና እንታይ ይመስል እዩ። ሕዚ ምስ ስነ ልቦና እውን ክተተሓዘለይ ስለ ዝደለኹ፣ ብፍላይ ፍቕሪ ሃገር ክፈልጡ፣ ፍቕሪ ቤተሰብ ክፈልጡ እንድሕር ዘይገበርካዮም፣ ሕዚ እቲ ሚድያ ኩሉ ንኩሉ ሰብ ስለ ዝጎቶ ኣሎ፣ ኣብ ዕድመ ንእስነት ትኾንካ ኩሉ ይጥዕም ንመስለካ። ስሑት መንገዲ ከይዶምስ ምስ ስነ ልቦና ዝተተሓሓዘ ክጎድኡ ዝኽእሉ ነገራት ከመይ ኢኸና ክንቆጻጸሮም ንኽእል? ሕዚ እንታይ ስለ ናጋ ኢና ክንሓስብ ዘለና፣ ስለ ናጋ ክንሓስብ እኒአና። በብዕድሜና ከየድቲ ኢና እኮ ትቐደም ሓፍተይ። ኣነ ዕድመይ እንዳተሳለ እዩ፣ ናትኪ ዕድመ እንዳርከበ እዩ። ኦረዲ ናጋ ተኪእኻ ኢኻ ትኸይድ። ዓለም ከዓ ምትኽኻእ እያ። ኣቦይና ኣይተክእኒ፣ ኣነ ከዓ ወሊደ ክትክእ። ዘርኢ ጥራሕ ምዝራእ ኣይኮነን። ዘርእማ ዒፍለ እኮ ዘርኢ እያ። ዒፍለ እኮ ካብ ብሰጋ ብገለመለ ምፅኣ ይበቁል እዩ። ግን ከመይ የዕብየዮ እዩ፣ ምውላድ ጥራሕ ኣይኮነ እዩ። እዚ ንኡ እየለ፣ እንድሕር ማሕበራዊ ሚድያ ብፅቡቅ ተጠቂምካሉ እኮ ብኡ ፍልጠት ይርከቦ፣ ቅርሺ ይርከቦ፣ ምሕዝነት ይርከቦ፣ ፍቅሪ ይርከቦ። ያው ካብቶም ስልጣን ቴክኖሎጂ ምዕባለ እኮ እዩ ስልኪ ኣጋኒና መፂና ዘለና። እተን ብመኪና ዝመፃናዮ ቀደም በበይነ ወለ፣ ናይ ቀድሚ ኣያትና ወይ ድማ ኣባሓጎታትና በይ ፈረስ ነይሩ፣ እንዳዓበየ እንዳዓበየ መፅእ። ሕዚ ግዜ ዝወለዶ እዩ፣ ግዜ ዝወለዶ እዩ። ምስ ግዜ ማዕረ ተዘይከይድካ፣ እንድሕር ኣግባብ ተይጠቂምካሉ ግን መዓር ለእንድሕር በዚሑ ይቐትል እዩ ዝበሃል፣ ሓደገኛ እዩ ዝበሃል። ንኡ እየለ ክንጥንቀቕ ኣለና። እዚ ምስልጣኑ፣ እታ ዘረባ ደጋጊመ እያ እንድዒ፣ ይቅርታ፣ ምስይጣኑ ከይበዝሕ፣ ከይዛይድ፣ ከየመዝን ኢና ንኡ ክንጥነቕ ኣለና ዝብሎ። ምክንያቱ ሎሚ ዘይዘራእኻዮ ጽባሕ ኣይትዓጽዶን። ክርዳድ ተዘሪእኻ ክርዳድ ኢኻ ትዓጽድ። ጣፍ፣ ስርናይ ተዘሪእኻ፣ ስንዳይ ተዘሪእኻ ስንዳይ ኢኻ ትዓጽድ። ስለዚ ዘይዘራእኹ ክዓጽድ እየ፣ መቸም ተለይቆጸረ፣ ተለይተቆጸረ፣ ነብዘይ ንጋኒ ሲልካ ብግምት ኣይመጽእ። ኣብዚ ጽንሐኒ ለይበልካዮ ወለዶ ኣብዚ ክጸንሐካ ኣይኽእልን። መንገዲ ለይረእኻዮ ወለዶ መንገዲ ክርእየካ ኣይኽእልን። ኣበይ ይፈልጠካ፣ ኣቦ ኣበይ ይፈልጥ። እንዲያም እኮ ብዙሕ ግዜ ኣይ ቲንክ ተናጊረ ይመስለኒ ኣብ ካሊእ ሚድያ። እዚ ሓጹር፣ ሓደገኛ ኣጡር ይሕጸር፣ ዋርድያ ኣሎ፣ ገለ ኣሎ፣ ምስ ናይ መንደር ይራኸቡ እቶም ቆልዑ። ግን ብኦንላይን ግን ምስ ናይ መንደር ተተጋንዮም፣ ዕዋላ እዩ። እቲ ጎረቤትካ ዕዋላ እዩ፣ ናብኡ ከይትቐርብ ይልበሃል፣ ናብኡ ከይትኸድ ይልበሃል። እቲ ፈረንጂ ግን ዕዋላ ይኹን። ምስ ዝገደደ ዕዋላ ግን ይራኸበሉ። ካብኡ እንታይ ይኾኑ? ብውሕድ እኳ እቲ ናይ ሰፈርካ ዕዋላስ ስሩኒ ቃሉ፣ ኣምሓርኛ ዝኽእል ኢትዮጵያዊ፣ ትግራዋይ ኦር ብላብላ ክኾን ይኽእል እዩ። ትቐጽዐሉ ትኽእል ኢኻ፣ እቲ ናይካ እንትን። እቲ ለይትፈልጦ እቲ ናይ ኣብ ዓለም ዘሎ ዕዋላ ግን ኣሎ እኮ ክንደይ ሃይማኖት ዘይፈልጡ ኣለዉ። እቲ ካሊእ ካሊእ ዝበሃል ኣሎ። እዚ እዩ እቲ፣ እና ስለ ዝፈቶ ቅርሺ ስለ ዝኸመርካሉ ወይ ከዓ በርገር ስለ ዘብላዕካ ይኾንካ ነዕቢኻዮ ማለት። መብዛሕትኡ ግዜ ክንሓስበሉ ዝግበአና እዩ። ሜቢ እግዚኣብሔር ተፈቒድዎ፣ ናይ ባዕለይ ላይፍ ስታይል ከምኡ ክኾን ኢለ ስለ ዝሓስብ እየ ኢለ ከምኡ ዝብለሉ። ምክንያቱ ከውግዕ ከለኹ ቀደም ካብ ልበይ ኢለ ውግዕ። ማለት ምክንያቱ ዝነበርኩ ህይወት እዩ፣ ዝነብሮ ዘለኹ እየ፣ ፕሮፌሽን እዩ። ኣነ ሸምዲድ ይኾንኩ ይመጽእ፣ ዝነብሮ ህይወት እየ ልናገር ዘለኹና። ናጋ ንኸይንጠዓስ፣ ናጋ ኢትዮጵያ ከም ኢትዮጵያ፣ ትውልዲ ወለዶ ከም ወለዶ ንኸይበርሰና ኣጠቓቕማ ማሕበራዊ ሚድያና ሊሚት ክኾን እኒኦ። ሊሚት ኣይኮነ፣ ክንጥቀመሉ ኣለና፣ ክንመርፆ ኣለና። ኩሉ እዩ ዘቕርበልካ። በልክ ኦፍ ናሌጅ እዩ ዝመፅእ፣ በልክ ኦፍ ናሌጅ ናብኡ እዩ ፍሎው ዝገብር። ውሕጅ በቃ ውሕጅ፣ ጋሻ ውሕጅ በልዮ ሲ ደብለቕለቕለቕ እዩ፣ ሲ ረኣኻ ትየብል። ከም ቲክታክ ግዜ ቀታሊ የለን። ምክንያቱ ኣነ ስለ ዝጥቀመሉ ሓደ ሓደ ግዜ AI ይጥቀም እየ። ምክንያቱ ግራመር እንትን ገብረለ ስፔሻሊ ምስ ከረንት ምስ ዞም ፈረንጅን ስለ ዝሰርሕ ለ፣ ደብዳቤ ኢሜል ክፅሕፍ ከለኹ ስርአየለ ይብለ እየ። ጌጋ ኤዲት ይገብረለ። ግን AI ክጥቀም ወይ ድማ ጀሚናይ ክጥቀም ዝኣትው ከዓ ናብ ቲክቶክ ተኸይደ ንባዕለይ ይወስደኒ እዩ። ኣነ ለኮ ይወቅስ ኣለኹ ብእግረ መንገደይ ንባዕለይ ኢለ እየ እንትን። ግን ንስኻ ተገደደ ምስ ውነኻ ኢኻ እዩ። እቲ ምንም ውነ ለይብሉ ህፃን ግን ናጋታ ይኸውን እዩ። ናጋ ወደይ ተወሊዱ ኣዲኡ ኣነ እንድሕር ንጥቀም ኮይንና ንሱ ዓብዩ እንታይ እዩ ክሓስብ፣ ሞባይል መኣስ ከምዚኣ ክገብር እዩ ክሓስብ። ስለ ሃገር ስለ ትምህርቲ እና ሓደ ሓደ ግዜ ከብድና ስለ ዝመልአሲ ሃፍቲምና ማለት ኣይኮነ እዩ። ሃፍቲ ኣብዚ እዩ። ኣነ ግልፂ ክነግረካ፣ ሃፍቲ ማለት ኣእምሮኻ ከፍትም ከሎ እዩ ሃፍታም ክኾን ዝኽእል። ምክንያቱ ኣእምሮ ዘይሰርሖ ተኣምር የለን። እቲ ቲክታክ ከም ናይ ቻይና ዜጋ ይመስለን ቲክታክ ዝፈጠረ ብኣእምሮ ስለ ዘሎ ስለ ዝጠቐመሉ ፖቴንሻል ዝተጠቐመሉ እዩ እንተኢሉ እምበር ስለ እኮ ወዲ 9 ወርሒ ከማና 9 ወርሒ 5 መዓልቲ ንወለድ ሓን ወዲ ስለ ዝኾነ ያው እቲ ዝበሃል ብተለምዶ ግን ኣጠቓቕማ ፈረንጂ ሰሪሖም ናባና ይብልዎ ኩሉ ፈረንጂ ዝመፀ ጠቓሚ ማለት ኣይኮነን። ምክንያቱ ብቐረባ ለምስኦም ስለ ንሰርሕ እንዳም ናይና ስካመር እኮ ደሓና ይሕሹ። ምክንያቱ ፈራ እግዚኣብሔር ኣለዎ። ናይ ፈረንጂ ስካመርስ ክንደይ ዝኣክል ሃክ ከም ዝገበሩ እኮ ንፈልጦ ኢና። እና ትውልድና ኣብ ሕቶ ምልክት እዩ ወለዶና። ስፔሻሊ ካብዚ ናይ ኣብ ሚሊኒያል ናብዚ ዘለዉ ንበሎ ማለት ናይ ንባዕለይ ክርሕቕ ኢለ ኣይኮንኩ። እቲ ቲክታክ፣ ፌስቡክ፣ ማሕበራዊ ሚድያታት ካብ ዝመፁ ዘሎ ወለዶ ክንደይ ዝኣክል ፅልዋ እዩ፣ ናጋ ኸታ ኢና ክንዓፅ፣ ናጋ ኸታ ኢና ክነፍሪ ዝብልና ኣይ ቲንክ ዓብዪ ሕቶ ዘልዕል። ዓለም ወለዶ እያ ትደሊ፣ ንኡሳት እያ ትደሊ፣ ምሁራት እያ ትደሊ። እሞ እሱ ሓደጋ እውን ስለ ዝረኣና ኢና ሚድያ ካብ ተለዓለ ግድን እዩ ክንቕበሎ ክትግደድ ኢኻ ኣብቲ ዘመን እዚ ስለ ዘለና። እንድሕር ከምኡ ኮይኑ ድማ ኣይንግደድ ኢልና እዚኣ እውን ክንድብርያ ኢና ዝግበአና፣ ግን ተጠቕመና እያ እዩ። እወ፣ እታ ስልኪ ግን ከመይ ጌርና ንጥቀማ፣ ቲክቶካት ከመይ ኢና ንጥቀም ንብል እዩ። ስነ ልቦንኡ ምዕሩይ ለይኮነ ሰብ ከማኻትኩም ዝበሉ ሰብ ሞያ ክቐርብ ኣለዎ ንብል። ብኡ እውን ናይ ምድሓን ዕድሉ እውን ሰፊሕ ክኾን ይኽእል እዩ ዝብል ኣንፈት ሂብካኒ ኢኻ እሞ፣ ግን ማሕበረሰብና ኣፍልጦ ኣለዎ ዶ? ድፍረት ኣለዎ ዶ? ዋላ ድፍረት ሃልይዎ ከምኡ መፂኡ እዚ እዚ የለኒ ኢልካ ብግልፂ ናይ ምንግጋር፣ ብግልፂ ዓርስኻ ናባኻትኩም ምቕራብ ዘሚንና ዲና? ዘመናውነት ኣለና ዶ ወይስ ገና ኢና? ተመልከትና እውን በዚ ኣጋጣሚ ገዛኹም ክትፍትሹለን ንባዕልኩም ክትርእዩ እውን ብምባል እዩ እሞ፣ ኣበይ በፂሕና? በርደጊናስ ቁሩብ ተሰሚዑኒ ኣሎ፣ ደስ ኣይበለኒ እሞ ኢለስ ናብ በዓል ሞያ ናባኻ ይመፅእ ዶ ኣነ? ማሕበረሰብ ይመፅእ ዶ? ኣበይ ደረጃ ኣለና? ዜሮ ተበልናዮ ምግናን ዶ ይኸውን? ምኽንያቱ ከዚ ለው ናብታ ሞያ እቲ ኣብ ሚድያ ወጠም ወጠም ዝብልሲ ዝፈለጥ እዩ። ቆልዓ ስያ ተፀገበ ዝሓየለ ይመስሎ ይብሉ ወለድና። ያው ምሽተይ መስሓቅ ለትኾነና ኢለ። ምክንያቱ ስለ ኔጌቲቭ እንዳጓዓዝ ስለ ዘውዓልና እንተኢልና፣ ሓደ ባህሊ ጠቃምለ ጎዳእለ ንብሎ እቲ ባውንደሪ እኒአዎ እዩ፣ ቦርደር ላይን ኣለዎ እዩ ማሕበረሰብና። ትግራዋይ፣ ሓደ ትግራዋይ ከም ትግራዋይ፣ ትግራዋይ ክመስል እኒአዎ፣ ትግራዋይ ዝግበ። እዚ ማለት ግን ቅድሚ ኣባሓጎይ ኣበይ በረምበራስ ዝገብርዎ ነበሩ ገብር እየ ማለት ይኾን እዩ። እዚ ናይ ስነ ልቦና ፀገም እኒአዎ እዩ እሞ እስቲ ሳይኮሎጂስት ከማኽር እየ ካብ ዝብል ኣብ ገዛ ብሰንሰል ኣሲርካ ሰብ ከይርእየሉ እዩ ዝብል። እዚ ኢለ እቲ ዓብዪ ውድቀትና። ንኡ ከዓ ክንነቅሕ ኣለና። ንኮ እየ እቲ ምስልጣንና ምሰይጣን ዝበልኩ። ኣነ ወደይ ኣብ ገዛ እንድሕር እንዳተሰቃየ ከሎ፣ ዘይምፍላጥ ምሕታት ግደ እንትን ኣይኮነን። ዘይምፍላጥ፣ ስለ ዘይፈለጥኩ እቲ ቅደም ወይ እዚ ኣባታ እያ ናይ ፕሮፌሽን ሃይት ናውሌጅ ብዘይምፍላጥ ኣነ ተጎዳኢ። ናይ ካባኺ ብዘይምቕድሐይ ኣነ ተጎዳኢ። ስለ ኣነ ንእሽተይ ዝፈልጦ ህለይ ወሲድክለን ስለ ተጎዳኢ። እዚ ኣሎ፣ ኦልሞስት ዜሮ እየ ክብሎ ዝኽእል። ሜቢ ኣብዘን ዓበይቲ ከተማታት ኣሎ። ምክንያቱ መብዛሕትኡ ናይ ሳይካትሪስት ማእኸል ኣሎ፣ ናይ ስነ ልቦና ማእኸል ኣሎ። እዚ ከዓ ካብ ቀረባ ግዜ ካብ ኣይ ቲንክ 2010 ምናምን ናብዚ፣ 2013 ናብዚ፣ ካብቲ ውግእ ናብዚ እዩ ንእሽተይ እንዳማዕበለ መፂኡ ዘሎ። ግን ፖፑሌሽን ፐርሰንት ኢልናዮ ግን 1% ለይመልእ እዩ። ፀበል ይበሃል። ኦፍ ኮርስ ፀበል እምነትና በብእምነቱ ናብ ፀበል ከይዱ እንኮ ይምሰል እዩ። ግን ምክንያቱ ሳይንስና ሃይማኖት እውን ክዋቕዐና ስለ ዘይደለኹ፣ ብሳይንስ ጥራሕ ክነወግዕ ስለ ዘለና ብጣዕሚ ድሑራት ኢና፣ ድኹማት ኢና። ምክንያቱ ኣብዚ ስፔሻሊ ካብ 2024 ማለት ማስተርስ እና እቲ ሓደ እቲ ናይ PhD ኖሚኔት ገይረ ምስ ኣበልኩ መብዛሕትኡ ይርከብ ምስ ህንዳውያንና ማሌዥያን እዮም። ዝኾነ ክብል ከሎ ሚስተር በሪ you are psychologist ኢሎም ዝኾነ ይሓቱኻ። ምክንያቱ ኢንጂነር ዶክትሬት ዝገበሩ ሰባት እኮ እዮም፣ ዋላ ኣብቲ ሞያ እኮ ይፈልጥዎ እዮም። ካብኡ ትቐንእ ሓደ ሓደ ግዜ። ዝኾን ትብል ሪሊ እዚ ሕዚ ዲስከስ ብምግባር ይህን ይህን ብምባል ክፍታሕ እንዳኸኣለ ከዓ ነገር እንዳኸረረ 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 ገመድ ተኸይራ ትብጠስ እያ። ኣእምሮ ወዲ ሰብ እንዳተወጠረ ብዝኸደ ቁፅሪ ይብጠስ እዩ። ሓደ ግዜ ፍሬን ተበጢሳ ከዓ መኪና መትሐዚ የብላን ትጋጮ እያ። ልምድና ይቐርየና እዩ፣ ይቐርየና እዩ። በብገዛ ዘሎ ክንደይ ዝፀገሞ ሰብ ከክሉ እዩ፣ ክንደይ ዝሓመመ ሰብ ከክሉ ይኽእል እዩ። ግን ቅባቅብ እዩ መብዛሕትኡ። ወርቂ ኮይናስ ኩሉ ዘብለጭልጭ ወርቂ ይኮነ ውሽጣ ብካሊእ ዝሰሪሓ ግን ቅብ ኢና ኩሉ ኮይና እና ኣርቲፊሻል ኢና፣ ኣርቲፊሻል ላይፍ ስለ ዝንበር ዘሎ እቲ ረእዩኒ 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 ዓይነት ስለ ዝኾነት ህይወት ኢና። ከም ኢትዮጵያዊ ከም ኣፍሪካዊ ኢለ ከዓ ከም ትግራዋይ ኣብ ስነ ልቦና ዘለና ኣብ ሳይንስ ዘለና ኣተሓሳስባ ድሕሪ እየ ዝብል። ገና እዩ ኣፍልጦ የብልናን። ኣፍልጦ ክንህቦ ንኽእል ከዓ ሚድያ ፓወር እዩ። ሚድያ ዓብዪ ሰራዊት ማለት እዩ። ሚድያ ናይ ባዕሉ ኣካል ፀልዋ ኣለዎ፣ ለውጢ ንከምፅእ ይኽእል እዩ። ፃንሒትና ትከታተልዎ ከም ዘለኹም ኢና ተስፋ ንገብር። ብዛዕባ ስነ ልቦና ኣተሃናንፃ እንታይ ይመስል፣ ስነ ልቦና ውርድ ተይሉ ወይ ድማ መንገዲ ተስሒቱ ኸ ከመይ ኢሉ ብበዓል ሞያ ይህነፅ ይስተኻኸል እንዳበልና ምስ በሪሁ ፃንሒት ንገብር ኣለና። ናይ ስነ ልቦና መምህር እዩ፣ ምሁር እዩ። እነይስ ደጋጊሙ ኣልዒልዋ በሪሁ እሞ ናብ እኖታትና ኢና ክንኣቲ። ኣደዋይ ኣደና ንብላ ማማ ናሎም ቆልዑ ነኒኦ ማዘር ለይብሉ ናኒ ማሚ ነኒኦ። ስለዚ ኣደወታትና ኣደታትና ማዘር ሃምዚ ኢላትኒ ምሰልኻስ ሓደ ሓሳብ እዩ መፂለይ እኮ በሪሁ። ኣዴታትና ከፍ ኢለን ተኣኪበን ቡና ላሰተያ ላሰተኻስ ምስ ሰብ ምውጋዕ እውን ይወፀልካ ይነፍሰልካ ስለ ዝበልካ ሓሙሽተ ሽዱሽተ ኮይነን ቡና ይፀዋውዓ። ሎማዓንቲ ሓንቲ ገዛ ተፀዊዓ ናጋ ሓንቲ ትፅውዕ። ሕዚ ሕዚ እዚ እናተረፈ እዩ የለይ ብቲ ለሎ ኩነታት ብቲ ምዝማን እውን ክኾን ይኽእል። ግን ተይተምሃራ ኣዴታትና ነንባዕለን ትሪት ይገባበራ ነይረን ኢለ ሕዚ ክሓስብ ገይሩኒ። ኣብኡ ሓሳባተን ዝገልፃሉ መድረኽ እዛ ናይ ቡና መድረኽ እስቲ ከመይ ኢኻ ትገልፃ ብበዓል ሞያ? እቲ ዌስተርን ቲዮ ስለ ንጥቀም ኢና እምበር እቲ መጀመርያ ግዜ 3 ዓመት ተምሃርክዎ ናይ ስነ ልቦና ፕሮፌሽነይ እታ ኣደይ ኣይተማህረትን ምንባብ ምፅሓፍ ትኽእል ኣይተማህረትን ዝብላ ኣደ ግን ትበልፀኒ እያ። ሓዳራ ከመይ ሰብኣያ ክናደድ ከሎ ከመይ ሃንድል ትገብር ስምዓ ዘሎ ምስ መን ምስ መቕረብካ ትነጋገር ተኮይንካ ሕዚ እታ ናይ ቡና ሴሪሞኒ እታ የለን ሎሚ ሓቂ የለን ማለት ቡና እንዳሰትያ ዘውግዓ ጃዕ ኢልና ነውግዖ ይብል ብራያ። ጃዕ ኢልካ ተውግዖ ከለኻ ልምዲ ኢኻ ትመቓቐል፣ ልምዲ ኢኻ ሼር ትገባበር። እዚ እቲ ሓደ ዝሓለፎ ታይፍ ላይፍ እቲ ሓርፋፍ ህይወት ናይ ህይወት እኮ ልሙፅን ሓርፋፍን ኣለዋ። ሓደ ገፃ ልሙፅ እዩ፣ ሓደ ገፃ ሓርፋፍ እዩ። ግድን እዩ ከዓ ብህይወት ትነብር ተኾንካ ትፍተን ግድን እዩ። ንኡ እዮም ሓደ ሓደ ግዜ ምስላታት እንታይ ይብሉ፣ ህይወት ፀሃይ ዝበዝሓ ተኽሊ እያ ይብሉ። እቶም ፀሃይ ግን ኣየን እዮም? እቶም ሳይኮሎጂ ክነኽኡ ዝኽእሉ፣ ህይወትካ ክነኽኡ ዝኽእሉ፣ ከጎሳቑሉኻ ዝኽእሉ እዮም እቶም ፀሃይ ንብሎም። ፀሃይ ከመን ዘርእዎም እዩ። መጀመርያ እንድሕር ፅቡቕ ዘሪእኻ እኮ ፀሃይ ክትብል ትኽእል እያ። እቶም ፀሃይ ዝበዝሓ ህይወት ንኽተድሕና ተኾይንካ እቲ ጃዕ ኢልካ ወይ ድማ ተኣኪብካ ምስ ጎረቤትካ ኮይንካ ካብ ልብኻ ተውግዖ። ከም ዝመስለኒ ኣነ ግን ሕምየት ሎሚ ድሕሪ ኣውጊዕካ እከለ ከምዚ ናብ ሚድያ ወፅእ ይኸውን ሻውስ ይዝክር እኮ እየ ኣነ ስፔሻሊ ካብ ቀዳማይ ስጋብ ሻብ ናይ ኤሌመንተሪ ተምሃርኮ ማይ ገብር ወይ ድማ ወይኒ ዝበሃል እዩ 17 እየ ተባሂለ ዓብየ ዝበልኩ ኮሌጅ 17 ስለ ዝዓበኹ ዓኾር ክንኣሪ ቀላሚኖ ከይድና ሲ ነብሶም ይምሓሮም ኣበገረ ይበሃል ጎረቤት ናይ ወቂዖምኒ ዓኾር ክንኣርስ ኣብኡ ከለና ፅልዖ ሜቢ መቐለ ትፈልጥዎ ፅልዖ ዝበሃል ስንዳይ ሰሪእካ ተብሎ ነፅልዕ ከለና ጎረቤት ናይ ወቆና ነይሮም። ከዚ ኣነ ይቅርታ ግበርለይ ጎረባይ እንድሕር ነኺኡኒ ወይ ድማ ጎረቤተይ እንድሕር ወደይ ወቂዕለይ ዝኹሪ ይመስለኒ። ሻው ግን ምንም እሰይ ስብር ኣብልዎ ዓይነት እያ ኢላ ማዘር ከምኡ እያ ኢላ በልዎ ከምዚ ገይሩ ነይሩ እዩ ሻው እቲ ግዜ ግዜ ንብል ግዜ እኮ ትማሊ ነይሩ ሎሚ ነይሩ ናጋለ ክህሉ እዩ። እቲ ሰብ እዩ ንግዜ ሽፍት ዝገብሮ። ናይ ቀደም ግዜ እና ሕሉፍ ሕዚ ናጋ እኮ እዚኣ ሓሊፋ ናጋ ከዓ ካሊእ ክነብላ ኢና ከምዚ ነይሩ ክንብል ንኽእል ኢና። ኖ ግዜ ኣብዚ እዩ ዝስራሕ። ግዜ ማለት ኢሎም ኣንስታይን ኢሎም ግዜ ሲ ኢሉዥን እዩ ይብሉ እዮም ሓደ ሓደ ግዜ ባዕልኻ ኢኻ ትፈጥሮ ሕማቕ ትገብሮ ንስኻ ኢኻ ፅቡቅ ትገብሮ ትኽእል ኢኻ እና የለን እቲ ኣይነኬነት በቃ ኣይንካእን እንታይ ምሲልካ ትነኽአለይ ዝበሃል ኣብቲ ናተይ ዕድመ ንባዕሉ ገዛ ዓፂኻ ከይትወፅእ ትብሎ እንትን ትብል በቃ ናይ በይንኻ ኮይንካ እቲ ንእዮ እውን እቲ ምስልጣን ሲ መንገዱ እንዳሰሓተ እዩ ንብለና። እቲ ሓደ እቲ ኩሉ ግዜ መቸም ኢትዮጵያ ዘለዉ ናይ ስነ ልቦና ምሁራት ብዙሓት ይኾኑ እቲ ፕሮፌሽኑ ቀረባ ግዜ ያው ኤጁኬሽናል ሳይኮሎጂ ነይሩ እምበር ኣፕላይድ ሳይኮሎጂ ኣብቲ ንሃና ግዜ ካብ ሚሊኒየም ናብዚ ይመስለኒ እንዳማዕበለ መፅኡ ብዙሓት ሳይኮሎጂ ዝምረቕ ተምህሩ ናይ ስራሕ ያው ኣብ ኢትዮጵያ መብዛሕትኡ ተማሂርካ ተመሪቕካ ስራሕ ንምሓዝ ስለ ዝኾነ እቲ ካልቸርና ንፍልጠት ይኮና ይንመሃሮና ስጋዊ ሻው ድማ ፍትሕ መዓስ ይበዝሕ ነይሩ እንተልክ ተኮይንኪ፣ ሀዚ ዝበዝሕ። 15 ዓመት፣ 20 ዓመት ትፅበ ደላ እኮ እያ። 5 ዓመት፣ 6 ዓመት ትፅበ ደላ እኮ እያ። 15 መዓልቲ ዝፅበያ ከይህልዋ ዶ ተይልና ውሽጥና ንጠይቕ። እስኺ ለኣነ ውሽጥና ንጠይቕ። እንታይ ስለ ዝኾነ እዩ እቲ ሰልጠንኩ ንብሎ ሰይጠንኩ ስለ ዝገበርናዮ እዩ። ድሕር ኣይኮነን እኮ ነይሩ ማሕበረሰብና። ኣብቲ ግዜኡ 90 ዝነበረ ወለዶ እቲ ግዜ ንሱ ትኽክል እዩ ነይሩ። ግን ኣብ 2018 ዘሎ ወለዶ ከዓ ብናይ 90 ክትሕስቦ ይትኽእል። ምኽንያቱ እቲ ዘሎ ንቕሓተ ህሊና ይፈላለ እዩ። ሎሚ ቴክኖሎጂ ዘይኣተወሉ ገዛ የለን። ብናይ 90 ክትመርሖ ኣይትኽእልን ወይ ድማ ክትዳንዮ ኣይትኽእልን። እቲ ግዜ ንሱ ፅቡቕ ነይሩ። እቲ ናይ ቡና ሴሪሞኒ እዎ ፍትሕሊ እንዳቐነሰ ነይሩ። ንበል ዋላ ኣብዚ ኸዚ ሰዓት ለኩ ካብ ገጠር ኣብ ከተማ እዩ ፍትሕ ዝበዝሕ። እቲ ተማሂረ እየ፣ ፈሊጠ እየ፣ ዶክተር እየ፣ ፕሮፌሰር እየ ወዘተ ዝብል ወለዶ እዩ ክፋታሕ ትሪኦ ዘለኻ። ኪዳን ክባር እዩ። ኣብ ገጠር ከይድካ እኮ ኣሚነይ ኖ፣ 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 በቃ ከይሰማዕኹ እንትን ወይ ምማት ወይ ከይሰማዕኹ ኣይገብርን፣ ዓይነይ ከይረኣኹ ዝብል እንትን ኣሎ። እና ሓደ ሓደ ግዜ ድሕረት ኣይኮነን። እንዲያውምስ ሕሉፍ ትናፍቐሉ ግዜ ኣሎ። ዝሓለፈስ ትናፍቐሉ ግዜ ኣለና። እታ ናይ ቡና ሴሪሞኒ ነደታትና ዓርሳ ዝኸኣለት ናይ ስነ ልቦና ተቋም እያ። በቃ ዓርሳ ዝኸኣለት ዩኒቨርሲቲ እያ፣ ንእሽተይ ዲፓርትመንት እያ እታ ዲስከስ ዝገብራላ። እዚ ንኣወንታ ስለ ዝኾነ እዩ። ምክንያቱ ኣሚነይ ከምዚ ገይርኒ ንዓባይ ሰበይቲ ኢሉ ክየድ፣ ካብኡ ኢልካ ካብ ዕብይ ዝበላ ኣንስቲ ሓቀይ እኒዋ ከይድካ ከምዚ እኮ ገይሩ፣ ከምዚ ገይሩ ልምዲ ዘለዎም ብልምዲ እንትን ዝብላ እንዳ ዓበይቲ ከይድካ ናብ ኣንስቲ ሃቦኻ እዩ ክየድ ብኡ እዩ ዝብል። እቲ ዝነበረ ግዜ፣ እቲ ምቁር ግዜ፣ ኣብ ኩሉ ግዜ ነገሩ ምስ ሓለፍካ ዝኾነ እዩ ምቁር ዝመስለካ፣ ያው ሓርፈፍ እንዳበዝሐ ስለ ዝመፀ ይመስለና። I think ካብ ኮቪድ ናብዚ ነገራት እውን ሕልኽልኽ እንዳበሉ ስለ ዝመፁ ይመስለና እቲ ዓለማዊ ኩነታትና። ንኡ ኢለ እቲ ሓደ ናይ ቴራፒ ማእኸሉ እትን ወለድና ሶሻል ቴራፒ ንብሎ እዩ። እቲ ማሕበረሰብ ተኣኪቡ ዝሰርሖ ዕቁብ፣ እድር፣ እቲ ጸበል እዚ ንባዕሉ ዓርሱ ዝከኣለ ተቋም እዩ። እንተዘሚንናዮ እዩ። ምስ ግዜኡ እንድሕር ከይድና። እንተዘይኮይኑ ግን ናይ ሕዚ ዘሎ ወለዶ ናብ ናይ 90 መሊስካ ከተንብሮ ኣይትኽእልን። ምኽንያቱ ሓደ ተወሰነ ሓዲግና ከይዱ እዩ። ሓዲግና ምኻዱ ጸሊኡ ኣይኮንኩን። ኣካይድኡ ስለ ዝፈላለ እዩ። ከይዱ ከይዱ ናበይ እዩ? ኣንብብ ኢልካ 10 ገጽ፣ ሓሙሽተ ገጽ ዘየንብብ ወለዶ ሪሊ ክወቅስ ስለ ዘለና፣ ንኣሽቱ ኣሕዋተይ ኣለውኒ፣ ወሊደ ኣለኹ ባጽሒ። ግን 3 4 ሰዓት ዝኣክል ኣብ ቲክቶክ ስጋ 5 6 ሰዓት ኣብ ቲክቶክ ላምሲ ወለዶ ግን ኣሎ እዩ፣ ወይ ድማ ማሕበራዊ ሚድያ ዝጥቀመሉ እዩ። ንእየለ ምስልጣንሲ እንድሕር ኣግባብ ዘይጠቒምናሉ ኮይናስ ምስይጣን እዩ ዝበልክዎ እና ከምዚ ይመስል። ኣደታትና ኣልዒልናየን ደስ ኢልኒ። እወ፣ ምኽንያቱ እወ። ኣዴኺ ናትኪ፣ ንስኺ በዴኺ ክትሰኣሊ። እወ። ኣዴኺ ኣቦኺ ተኽብር ተነይራ፣ ኣሚንኪ ተኽብሪ ኢኺ። ንእየ እኮ ዘራእናዮ ኢና፣ ምኽንያቱ ሕድሕድ ክንከልድልና ዘራእናዮ ኢና ንዓጽድ ዝበልኩ ንኸምኡ እየ፣ ዘራእናዮ ኢና ነብል። ኣለበለዚያ ስንዳይ ዘሪእኻ ክርዳድ ኣይትዓጽድን ኢኻ፣ ስርዳድ ዘሪእኻ ስንዳይ ኣይትዓጽድን ኢኻ፣ ዘራእኻ ኢኻ ትዓጽድ። ይህን ምሂን ምብህሃል፣ ምትንፋስ፣ ትደልዮ ነገር ኣብ ውሽጥኻ ዝሓዝካዮ፣ ዝዓቖርካዮ ምውጻእ እውን ባዕሉ ናብቲ ሓኪም ቅድሚ ምኻድካስ እሱ ባዕሉ እውን ዝኸኣለ ምሕጋዝ እዩ እሞ፣ ከምኡ ኢሉ ከዳምፀካ ዝኽእል ሰብ ግን የድሊ። ከመይ ተሓላለያ ልብል ነገር እውን ኢና ክነልዕል ፈቲና ተመልከትና። ሕዚ ናይ መወዳእታ ምስንባት እዩ ክተርፈና። ቅድሚ ምስንባትና ግን ምናልባሽ መናእሰይ ምዕሩይ ስነ ልቦና ክህልዎም ወይ ድማ ሓደ ሓደ ነገራት ከጋጥም ተሎ ፅባሕ እውን ተስፋ ኣሎ፣ ፅባሕ እውን ብርሃን ኣሎ ልብል ነገር ንክሓስቡ እንታይ ክገብሩ ኣለዎም? እስቲ ንመናእሰይ ዝኾነት ነገር ምኽሪ ሸው ኣብለሎም እሞ ፃንሒትና ክንዛዝም በሪ ሓወይ። ምንባብ እዩ። ሎሚ እኮ ዓለምና ከም ዘለናዮ ጋሻ ውሕጅ በሉ ፍልጠት ኣብ ዩቲዩብ ኣቲኻ ዝደለኻዮ ናሌጅ ትስእን እዩ ኣብ ኣቲኻ። ኦንላይን ፍሪ እኒኦ። ሕዚ ክንደይ ሚልዮን ብኳት ዝኾነ እዩ ጎግል ብነፃ ዘብሎ መፅሓፍቲ። ዩቲዩብ ሕዚ መዓት ብነፃ እዩ፣ በቃ ፍሪ ኣለዎ እዮም መዓት እንትብሉ ምንም ገንዘብ ዶላር ዘይሓቱና። ብምንባብ፣ ብምምርማር፣ ካልኣይ ከዓ ሽግር ምግፋጥ እዩ እቲ ዋና። ፀገምካ ተዘይተጋፊጥካዮ፣ ተዘይገጢምካዮ፣ ብዝሃደምካ ቁፅሪ እንዳርከበካ እዩ ዝኸይድ። ኣተሓስባኻ ቀይር ምባል፣ ከም ዝበልና ኢለ ይሂን ምሂን ምባል ምስ ከባቢኻ፣ ካብኡ ከዓ እቲ ናይ ሞያ ሓገዝ ክህሉ ኣለዎ። ተዘይኮይኑ ግን ብሓለፈ ተረፈ ኢልካ እንድሕር እንዳቆዘምካ ከይድካ፣ ቁዛመ ቁዛመ እዩ ዘምፅእ እምበይ ቁዛመ መድሓኒት ኣይኸውንን። ንዊናለ ኔጌቲቭ እንድሕር ሓሲብካ ኔጌቲቭ ዘጋጥመካ። ለሰ፣ ያው፣ ምክንያቱ ናይ ኸዚ ኤክስፐሪንስ ክንመፅእ ከለና፣ ኤግዛክትሊ። ምክንያቱ መለኪ፣ ልክዕ ከምዚ እምኒ ደርቢናያ፣ ዜራ ዜራ መሬት ከም ትብል እምሮና ማግኔት እዩ። ዓንተ ወናባ ክመፅእ ንእሽተይ ደንጉየ እየ። ደንጉየስ በቃ ተዓፃፂ መንገዲ ኢለ እንዳተጨነቅኩ ከለኹስ፣ ለለ ካሊእ ከዓ ይዕፅወካ መሊሱ። ዝተጨነቅካ ቁፅሪ ካሊእ ከዓ ይዕፅወካ። ኣብኡ ዘለኒ ኣማራፂ ንኣኺ ኤክስ ክብለኒ ክረጋጋዕ ኣለኒ ኢለ ዓይነይ ዓሚተ ተንፊሰ ኣየር ኣውፅኤ ኣየር ኣእትየ እየ ናብዚ እንትን ኢላና። ብዝተጨነቅካ ቁፅሪ ካሊእ ትብል። ተናዲድካ ትኸድካስ፣ ፈሪሖም እያ ናብ ኦም ይስቀሉ እሞ ነብሪ ይፀንሖም ዓይነት፣ ነብሪ ይፀንሖም ኮይኑ። ምኽንያቱ ዝብኢ ፈሪሖም እያ ናብ ኦም ይስቀሉ እሞ ነብሪ ይፀንሖም ዓይነት ኢና። ኔጌቲቭ እንድሕር ሂብናዮ ኣእምሮና ኔጌቲቭ እዩ ዘፈልፍል። ኣወንታ ተሂብናዮ ኣወንታ እዩ ዘብልና። ኣእምሮና ማግኔት፣ ናይ ወዲ ሰብ ኣእምሮ ማግኔት እዩ። መጀመርያ ንእሽተይ ንምግላፅ ሞኪረ ነይረ፣ ፃዕዳ ወረቐት ማለት እዩ። እዚ ኣእምሮና እንድሕር ዘሪእናዮ፣ እንድሕር ዘራእናዮ የብቁል እዩ። ዘራእኽዮ፣ ዘራእኽዮ ኣእምሮኻ የብቁል እዩ። ፅቡቕ ተንቢብኩሉ ፅቡቕ ክበኪ እዩ። ፅቡቕ ተዘይብቁል ምብቋል ኣይቀርዮ። ልክዕ ከም እዛ መሬት እዚኣ ሳዕሪ ብቂላ ኣላ። ሳዕሪ ተዘሪኣ ሳዕሪ ተብቁል እያ። ስንዳይ ተተዘሪኣ ኣለ ስንዳይ ተብቁል እያ። ዝሃብካዮ እዩ ዝቕበል ኣእምሮና። ኣይድል ግን ኣይኸውን እዩ። ያው ፀሃያይ ከብቁል እዩ። ፀሃያይ ተብቂሉ ከዓ እታ ፀሃያይ ከዓ ያው ትጎድእ እያ፣ ጥቕሚ ስለለየብላ ኢና። ብሓፂሩ ከምዚ ይመስል እቲ ቀደም ዋይ። ፅቡቕ። ስለዚ መናእሰይ እውን ዓርሶም ክከናኸኑ፣ ዘጨንቕ ነገር ተሃልይዎም እሂን ምሂን ክበሃሉ፣ ካብኡ ተሓሊፉ ለለ ናብ ስነ ልቦና መማኽርቲ ከም ንበሪሁ ዓይነት ከይዶም እውን ዓርሶም ክፍትሹ፣ ብዙ እውን ክንስልጥን ኩላትና ይግበአና ልብል ዓብዪ ትምህርቲ ኢና ወሲድናሉ ካብ ፃንሒት በሪሁ ማለት እዩ። ስለዚ ምዕሩይ ስነ ልቦና ክህልወና ምእንታ እንታይ ክንገብር ይግበአና? ከም ውልቀ ሰብ ይኹን ከም ማሕበረሰብ ምስ ሕክምና ተተሓሒዙ ዓርስኻ እውን ተደዓዒስካ ኣብ ምኻድ ናጋ እውን ዝሐሸ ህይወት እኒአ እዩ። ናጋ ብርሃን እዩ ኢልካ ምሕሳብ እውን ዓብዪ መገዲ እዩ ኢልና ኣሎ ናይ ስነ ልቦና መምህር ምሁር እውን በሪሁ ሓውና ማለት እዩ። በሪሁ፣ ናብዚ መፂኻ እዚ ንመስል ጥዑም ወግዒ ምሳኻ ብምክያደይ ኣነ ብሱርለ ተማሂረሉ እየ። ሕድሕድ መገድና ህይወት ላምህረትካ እውን እያ ትኸድ። እንኳዕ ተጋነና። የኽብረለይ፣ ብሽም ተመልከትና የመስግነካ በሪ ሓወይ። የቐንየለይ ትቕደም ሓፍተይ፣ ንስኺ እውን ኣኽቢርኪ እዚ ኩሉ ሰዓታት ተጸብየኪ መጺኺ ዓቕሊ ጌርኪ ምምጻእኺ። ዓቕሊ ሓደ ሓደ ግዜ ታይሚንግ እውን ያው መፍትሒ እያ ናይ ስነ ኣእምሮ ኢልና ነብላና። መን ምዃንካ ክነግረካ ምስ መን ከም ትውዕል ንገረኒ ይብሉ ወለድና። ስለዚ ኣነ ለምሳኺ ብምዃነይ ብጣዕሚ ሕጉስ እየ። ክብረት ይሃበለይ። የቐንየለይ። ክብረት ይሃበለይ። ንበሪሁ ብሽምኩም እየ ለመስግኖ ተመልከትና። ተመልከትና፣ ምስ ምሁር ስነ ልቦና ዝኾነ መምህር በሪሁ ገብረ መድህን ዝገበረና ፃንሒት ኣብ ክልተ ክፋል ማለት እዩ። ከም ተኸታተልኩምዎ፣ ሓሳባት እውን ከም ዝጨበጥኹም፣ ከም ዝዓተርኩም እየ ተስፋ ልገብር። ንሎሚ ኣብዚ ኢና ክንዛዝሞ። ቀጻላይ ሰሙን ግን ካሊእ ጋሻ ሒዘልኩም ክምለስ እየ። ምሳና ስለ ዝጸናሕኩም፣ ንዓና ስለ ዝመረጽኩም ኣዝየ ከመስግነኩም ይፈቱ። ክብረት ይሃበለይ። እዚ መደብ ኣዳልየ ዘቕረብኩልኩም ትቕደም እንደሻው እየ። ብወገን ካሜራ ድማ ሳሙኤል ሓቢሩኒ ጸኒሑ ነይሩ። የኽብረልና። ሰናይ ግዜ ይኹነልኩም። ቅዱስ ያሬድ እንታይ ይብለና? ፈለሰት እምዘይበሊ ኀበ ዘኢይበሊ። ኣብቲ ራእይ ዮሃንስ ምዕራፍ 12 ቁጽሪ 1 ጀሚርና እንድሕር ርኢናዮ ከም ዝብል ሓይለ ቃል ኣሎ። ጾመ ፍልሰታ ንብሎ እዩ፣ ናይ ድንግል ማርያም ዝፈለሰትሉ። ሰላም ክመጸልና፣ ሃገርና ሰላም ክኸውን፣ ንከባቢና ሰላም ክኸውን፣ ንባዕልኻ እውን ሰላም ክትኾን፣ ካብ ገዛኻ እቲ ሰላም ንጅምር እሞ። እቲ ባህሊ ካብቲ ሃይማኖት ኣይለቅቕን እዩ፣ እቲ ሃይማኖት ከዓ ምስቲ ባህሊ ተተሓሒዙ። እቲ ምጻም፣ እቲ ምጥማይ፣ ኮላይ ምዝካር ለውን እዩ። ጥሜት ሰባት ለካስ ይጠምዮም እዮም ኢልካ ክትሓስብ እሞ። ካብ ሃርን ካብ ዕንቁን ብወርቅን ዝተጌጸ ክዳውንቲ ክኽደን ይኽእል። ዓይኒ ዋሪ ንብሎ፣ ኣሸንዳ፣ ማርያ ንብሎ፣ እዚኦም ደቂ ኣንስትዮ ኣብ ልክዕ ጾም ምስ ተፈትሑ ዝጫወትኦ ጸዋታ እዩ። ሰላም ካልኣይትን ሳልሰይትን የብላን። ሰለስተ ፊደል እንኳ እንተኾነት ሰላም ከም ሽማ ጥዕምቲ እያ። ስለዚ ቤተክርስትያንና ዋላ ክትኣቱ ከለኻ መጀመርያ ትረኽቦ እንታይ? ደጀ ሰላም ዝበሃል። ስለዚ ኩሉ ነገር ሰላም ነገር እዩ። እቲ ካባ ከምዚ ይብል ማለት እዩ፣ ሰፈፍ ይብል። ስለዚ ድንግል ማርያም ናብ ሰማይ ክትዓርግ ኮላ ሰፈፍ እናበለት እያ ንምባል። ሲዳምኛ ነው እንዴ? ኦሮምኛ መስሎኝ። ቆንጆ ማለት ነው በረዱ። ኣንጣ ላግዝ፣ ላግዝ። ንኽጸንዕ ብደንብ ንኽሕዝ። እዚ ከም ቆርቆሮ እዩ ዝጠቅም። ማይ ኣየፍስስ። ነጋዮያ፣ ነጋዮያ። ኣሻራይ ኣንቢረ ኣለኹ። እዚ ክስቀል ከሎ ኣለኹ ክብል እየ እኮ ብኹርዓት። እኔም የሰራሁት ቤት ነው ልል እኮ ነው ከእናንተ ጋር። ሰክተሽ ውሰጂ። አናቱ ላይ አዎ፣ በጣም። ባህላዊ ምግቢ ጥሕሎ። ብጣዕሚ እዩ ጥዑም። ዝገርም ግን ከብዲ ዝሕዝ ቶሎ ዕግብ ትብሎ ዓይነት ምግቢ። ቦሼት ዝበሃል። ቦሼት ዝበሃል።